ኣዝማሪኖ፣ ኣዝማሪኖ፣ ሓዛ ማይክ ክቡር ሓውና ኣዝማሪኖ። ኦኬ፣ ኣለኹ ዶ? ኣለኹ ዶ ሕጂ? ግርም። ስማዕ ዶ ኣለኹ? ኣነ ደኣ ፐርሚሽን እንድያ ክጽበይ ጸኒሐ ካብ ኣመሓዳሪና። ሕራይ፣ ጽቡቕ። ብጣዕሚ ጽቡቕ። ንነቢያት መንሱራ፣ ሜርኩሪ፣ ብቴሌፎን እውን ሪምና፣ ብጣዕሚ ጽቡቕ። እተን ኩለን ዝተሓጋገዝክን ከማን ጽቡቕ መዓልቲ፣ ጽቡቕ ኣስተምህሮ። ኣነ ኣብቲ ርእይቶ እንታይ እየ ክብል ዝደሊ? ኤርትራዊት ጓል ኣንስተይቲ፣ I don't think so፣ ሕጂ ብዙሕ ዝጎደላ። እተን ጀጋኑ ኣዴታት ዓዲ ጥልያን እየን ነዚ ሰውራ ኤርትራ ዕዉት ገይረንኦ። ታሪኽ ኣለዋ ኤርትራዊት ጓል ኣንስተይቲ። ዝጎድላ ነገር የብላን። ወላ ሓንቲ ዝጎድላ ነገር ዘይብላ ኮላ፣ ብናይ ኢኳሊቲ ገለ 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 ኮለል ክንብል ንዓይ የስደምመኒ እዩ። ብጣዕሚ እዩ ዝገርመኒ። ደቂ ኣንስትዮ ኤርትራውያን ኣብ ዓለም ዘይተገብረ ዝገበራ ኤርትራውያን ኣሕዋትና፣ ካባና ንላዕሊ ተዘይኮይነን ካባና ንታሕቲ ዝኾናሉ ምኽንያት የለን። ኣብዚ እምነት ከነጉድል የብልናን። ኢንፋክት እዚ ግዕዙይ ስርዓት እዚ ምስ ኣልገሰ፣ ኤርትራውያን ደቂ ኣንስትዮ ሬዝ ኤገይን ተመሊሰን ዓቢ ታሪኽ ክገብራ እዩ እቲ ተስፋ ናተይ። ከምኡ ከዓ እዩ ክኸውን ዘለዎ። ከምዚ እንድሕር ዘይገይረን እሞ ትርጉም የብሉን። ደቂ ኣንስትዮ ኣዴታት ኤርትራውያን ፍሉያት ፍጥረት ኣብ ዓለም እየን። ከምዚ ዝብል ርእይቶ እዩ ዘለና። ኣነ ተሰኪፈ ይፈልጥኒ። ሕጂ ከዓ ብሕልፊ እዚ ሕጂ ደገፍቲ ብዙሓት እየን። ገለ ገለ ክበሃል ዝወዓለ ጫውጫው እንድሕር ተራእዩ፣ ፎእ ድብላ ዘለዋ ቀዳሞት ደቂ ኣንስትዮ ኤርትራውያን ኣዴታትናን ኣሕዋትናን እየን። ብምስምስ ናይ ኢኳሊቲ ንሕና ኣይንሳቐን ኢና። I don't think so ንሳቐ ድሕር ሕጂ። ልዕሌና እንተደይ ኮይነን ዝገብራ ካብ ታሪኽ ጀሚረን ስጋብ መጨረሻ ትሕቴና ዝገብራ ኮይኑ ኣይስማዓኒ። ኣነ ንዓይ ከምኡ ኮይኑ ዝስማዓኒ። ድሓር ብዝሒ ኳንቲቲ ኳሊቲ ዝድሓቶ ዝነበርኩ ገለ ገለ ገለ፣ ሓደ ነገር ኣሎ። ሓንቲ ጓል ከማን እንድሕር ደኣ ኢንስፓየር ትገብር ጓል ተረኺባ፣ ነዚ ግዕዘይ ስርዓት እዚ ንኽነፋኑ ሓንቲ ከማን እኽላ ስታር ኮይና ትወፅእ ጓል ወይ ስታር ኮይኑ ዝወፅእ ወዲ እዩ ደድሊ ዘሎ። ሊደርሺፕ ገለገለ ኢሎም ምሁርና እንዲዮም በዓል ዶክተር ገብረ እቲ ሊደርሺፕ ጎዲሉ ገለገለ ገለ፣ ኢንስፓየር ትገብር ማራኺት ዝኾነት ጓል ማራኺ ዝኾነ ወዲ። ምክንያቱ ተራእዩ ብደይ ከምኡ ዝዕወት ቃልሲ የለን። ኣብ ብዝሒ ኣብ ገለ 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 ዘይኮነ ዋላ ሓንቲ ከማን ትኹን ትሪእዎ ኣለኹም። እዚ ናይ ሕድሪ ጀጋኑና ሓንቲ እያ ምሽ ኣመሓዳሪትና ልዕሊ ኩላህና ኣላ። ንዓና ሓላፊትና ንሳ እያ ምሽ። ከመይ ይኸይድ ኣሎ ግን ኣብዚ ናይ ኤርትራውያን ፓልቶክ እቲ ዝለዓለ ሰሓቢ መሃሪ ቦታ ኮይኑ ኣሎ። ስለዚ ኣብ ቁፅሪ ኣብ ኳንቲቲ ኳሊቲ ገለ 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 ኮለል ከይበልና ወይ ኣብቲ ኢኳሊቲ ገለ ገለ እዚ ሕጂ ግዜኡ እውን ኣይኮነን ብዛዕባኡ ክንዛረብ ወይ ኮለል ክንብል። ሕጂ ንኺድ ጥራሕ ንስራሕ፣ ጓልና ወድና ሰብኣይና ሰበይትና ወርክ ጥራሕ ንበል። ብቐረባ ጓል ኣንስተይቲ ነታ መሓዛኣ ኣብቲ ናታ ክስታይ ከተምፃ ኢዚ እያ። ጓል ኣንስተይቲ ሲ ነታ መሓዛኣ ኣብ ናታ መስርዕ ንክተእትዋ እቲ ዝቐለለ መንገዲ እዩ። ስለዚ ሓደራኽን ንብለክን ትፈልጠን ደቂ ኣንስትዮ ብቴሌፎን ድዩ ብፌስቡክ ድዩ ብሶሻል ሚድያ ብዝኾነ ዓይነት መንገዲ ነዚ ተሪፉና ዘሎ ሕጂ ሃገር ምድሓን ሃየ ኢደ ኢድካ ንበል እንድሕር ተባሂሉ፣ ንስኻትክን ፍሮንት ላይን ኮይንክን ክትቃለሳ ተስፋ ኣለኒ። ከም ቀደምክን ቪቫ ደቂ ኣንስትዮ ኤርትራውያን እብል። ብጣዕሚ ጽቡቕ ኣስተምህሮ፣ የቐንየልና፣ ኣይትሰኣና ኣብለክን። Thank you very much። ሕድሪ ጀጋኑና ከዓኒ as always good job ሓይሊ መንእሰይ፣ good job ሓድነትና፣ ኩልኩም ቶም ተረፍኩም ኣድሚናት ከማን የቐንየለይ። Have a good night። ኦኬ፣ ቢዋይስ ናትካ እያ ተጋጌ። ቢዋይስ ሓውና ቀይሕ የብልኩምን። ሕጂ እኳ ቀይሕ ኣልዒልናልኩም ስለ ዝኾና ቢዋይስ ኣለኻ፣ ብድሕሪኻ ኣደና ጂጂላ። Go on። Thank you ኣዝማሪኖ። ኦኬ፣ ኣነ ስማዕ ኣለኹ እንደ ኮይነ ኣሕዋት፣ ኣነ ስማዕ የለኹን። ኣብ ሪጋ እኮ ማይክ ኣይደየበን ኣሎ። ኣብ ሪጋ ዘለኹም ናትኩም እያ። ወፂኹም እተው በሎም፣ ሓይሊ መንእሰይ። ወፂኹም እተው በሎም፣ ፍሪዝ። ኦኬ፣ ቀይሕ ስለ ተዋሂቦም ዝነበሩ። ኦኬ። ያ፣ ያ፣ ያ። እሞ ብፅሑፍ እያ ክትኮኑ እምበር ብድምፂ ይሰምዑና ኣለዉ እንዲዮም። ቢዋይስ ሰምዓን ኣለኻ፣ ቢዋይስ፣ ጂጂ፣ ከም ትኹ ጀርዳ፣ ትሰምዑኒ ኣለኹም ዶ? ኣብ ሪጋ ዘለኹም ሰለስተ ሰባት፣ ኣብ ሪጋ ዘለኹም ትሰምዑና ኣለኹም? ኦኬ፣ ጎ ኦን። ስማዕ ኣሎ። ኦኬ። ኣነ ኣበየ ኣብዚኣ ናይ ኢጊላ ዝብል ክቡር ሓው እንታይ ኢሉ፣ ኣብ ኢሮጳ ዘለዋ ደኣ እንታይ ከፊእወን፣ እንታይ ኢሉ? ከማና ደኣ እንታይ ጎዲልወን ወይለአን ደኣ እተን ኣብ ኤርትራ ዘለዋ እምበር ደም ዝነብዓ ገለ እንድዩ ዝብል ዘሎ፣ ንዕኡ ከብርሃሉ ደልየ ማለት እዩ። ሶሪ ግን ኣብ መንጎ እንታይ ዝበሃል ኮይነ። ያ፣ ኣብ ኢሮጳ ዘለና እውን ሓሲምና እዩ ዘሎ፣ ጽቡቅ ከም ዘየለና ከብርሃሉ ስለ ዝደለኹ እየ። ማለት ጥዒምና ኣይኮናን ዘለና። ብርግጽ ኣብ ኢሮጳ ትምህርቲ ኣሎ፣ ካብቲ ናይ ዓድና ፍልይ ዝበለ ገለ ዕድላት እውን ተኸፊትልና እዩ። ልዕልቲ ዕድላት ግን ዝመጸናዮን እቲ ዘይሃስስ ቅርሲ ኮይኑ ኣብ ርእስና ድመላለስ ዘሎ ሬሳ ኣሕዋትናን ጭኮና ኣሕዋትናን ዝረኣናዮ ኣብ ኩሉ መዳያትና ማለት እዩ። እዚ እውን ሓደ ስትረስ እዩ እሞ፣ ክንደይ ኣለዉ እውን ኣብዚ ጸገም ናይ እምሮ ገይሮም ላንጋ ላንጋ ተሪፎም ኣይ ትምህርቲ ኣይ ገለ ኣይ ነብሶም ክኢሎም ዝነብሩ ዘለዉ ንስድርኦም እውን ደው ኢሎም ደይፈልጡ ብብዝሒ ቁፅርስ ኣለዉ። ብዚ ንፈልጦም ብሕልፊ ኣብ ሆላንድ ማለት እዩ። ኣብ ዘይተደለየ ነገራት ዝኣትዉ ኣሕዋት ኣለዉና። እዚኦም ከዓ ኤሮጳ ስለ ዝኣተዉ ፅቡቅ ኣለዉ ኣይንበሎም። ኤሮጳ ኣቲና ንሕና ሓሲምና እምበር ኣይመቀረናን። ነዛ ኮፍ ኢልካ ክትበልዕ ክትሰቲ ዘይትኽእለላ ደረጃ ኢና በፂሕና ዘለና። ግደ ሓቂ ጥዑም ኣይኮናን ዘለና። እቶም መሲልዎም ጥዑም ዘለዉ ጥዑም ኣለና ዝብሉ ህግደፋውያን፣ ንሕና ህግደፋውያን ኣይኮናን። ምናልባት ንህግደፋውያን ጥዒምዎም ክኸውን ይኽእል እዩ ኣብ ኤሮጳ፣ ንዓና ግን ጥዒምና እምበር ኣይጠዓመናን። ኣነ ብወገነይ ኣብ ኤርትራ ኣብታ ለምለም ሃገረይ ኮፍ ኢለ ዲሞክራሲ ምስ ስድራይ ክነብር ምሓሸኒ ነይሩ። ኤሮጳ ናይ ወላ ሓንቲ እንታይ እሞ እንታይ ክገብረለይ ጎደቦ ናይ ጎረቤት ወላ ሓንቲ ኣይገብረለይን እዩ። ስደት ስደት ምዃኑ ኣይተርፎን እዩ። እተን ኣብ ኤርትራ ዘለዋ ብርክዕ ተወፂዐን ኣለዋ፣ ድርብ ወፅዓ ኣለወን። እተን ኣብ ኤሮጳ ዘለና እውን ድርብ ወፅዓ ኣለና። ወፅዓታትና ብመንፀሩ ሓደ እዩ። ንሰን ምናልባት ኣብቲ ጨኳኒ ስርዓት ክሳብ ዘለዋ ቁሩብ እንታይ ዝበሃል ኣብ ትሕቲ መግዛእቲ ኣለዋ ክትብለን ይከኣል እዩ። ንሕና ከዓ ካብ መግዛእቲ ናይ እቲ ስርዓት ንላዕሊ ናይ እምሮ መግዛእቲ እውን ኣጓኒፍና እዩ ዘሎ። ጥራሕ እቲ ስርዓት ኣይኮነን፣ ቅርሲ ኣሎ ኣብ ርእስና፣ ዘይሃስስ ቅርሲ። እስከ ክትመፁ እንከለኹም ኣሕዋተይ ዘክርዎ ኩሉ ነገር። እስከ ኮፍ ኢልኩም ሕሰቡ። ሕጅስ ሓውና እዚኣ ደጊምካ ሕሰበላ። ንሕና ልዕሊ ማንም ተወፂዕና ኢና እሞ ካብቲ ኣብ ኤርትራ ኣብ ሃገርና ዝተወፃዕናዮ ወፃኢ ንላዕሊ ኣብ ስደት እውን ተወፂዕና ኢና። ኤሮጳ ጥዑም ኣይኮነን። ምናልባት ጥዑም መሲልካ እንተ ደኣ ደጊምካ ሕሰበላ ክብለካ ፈቱ። ያ፣ እዚኣ እንድዒ ከመይ ገይረ ከም ዝገልፀልካ ግን ብጣዕሚ እዚኣ ፅሕፍቲ ምስ ኣንበብኳ ኩሉ ነገራት እዩ ተራእይኒ። ፅቡቅ የለናን። ኤሮጳ ጥዑም ኣይኮነን። ስለዚ እዚኣ ክብለካ ደልየ እሞ ቴንክ ዩ። ማይክ ፍሪ። ሰላም ሰላም ጋይስ፣ ሪጋ ናተይ እያ። ኣለኹ ዶ ደቂ ሮይ? ኦኬ ኦኬ። መጀመርያ ሰላም ሰላም ንኹላኩም፣ ብዙሕ ሰላም ከኣ ንዘን ዋዕሮ ኣሕዋትና፣ ዋዕሮታት ኣሕዋትና። ከምኡ እንተኾና ካብ ሓቂ ረሓቕናን ኩሉና ፈልጦ፣ ደቂ ኣንስትዮ ኤርትራውያን ቅያ ሰሪሐን እየን። ኣብ ግዜ ሓርነታዊ ቃልሲ፣ ኣብ ግዜ ተጋድሎ ሓርነት ይኹን ወላ ህዝባዊ ግንባር ሓርነት ኤርትራ ይኹን፣ ናይ ብሓቂ ክሳብ ሎሚ ኸኣ ይቃለሳ ኣለዋ። ኣነ እንታይ ክብል ሕጂ ደሊ፣ ክቡራት ኣሕዋትን ኣሓትን፣ ብሓቂ ዘን ኣሕዋትና ዝገብርኦ ዘለዋ ጽቡቕ ተግባር እዩ። ከም ደቂ ተባዕትዮ ኣብዚ ዘለና እንድሕሪ ኣካውንት ውፅአን ንተሓባበረን፣ ኣለኽን ኣብ ጎንና ንበለን። ኣፋዊ ዘይኮነስ ግብራዊ። ኣነ ክጅምረልኩም እየ። ጥራይ ክቡራት ኣሕዋትና ኣሓትና፣ ጥራይ ኢሜል እቲ ኣካውንት ናትክን ትሰዳ ኣብዚ ናይ ሕድሪ ጀጋኑ እንድሕር ሓድነትና ሂብክን ኣብ ሰዲድክንኦ ብዓቕምኹም ደቂ እረይ፣ ብዓቕምኹም። እዚ እንታይ እዩ? ኣብ ጎንኽን ኣለና ማለት እዩ። ብኣፍ ዘይኮነስ ግብራዊ፣ ኣፋዊ ዘይኮነስ ግብራዊ ማለት እዩ። ኦኬ፣ God bless you all። We'll see you tomorrow, guys. ኦኬ፣ ከምዚኣ ተጌርና ናይ ብሓቂ ጽብቕቲ ማለት እዩ። ኦኬ፣ እዚኣ ተ ፔይፐር። That's good. I will start it. ኦኬ፣ ኣነ ብቢዋይዝ ኢለ ስታይ ከብለልክን እየ። ኦኬ፣ ኩሉና ኸዓ ኢድና ኢደይ ንበል ኣሕዋትና። ሕራይ፣ ገንዘብ እንታይ? ገንዘብ ርስሓት እዩ። ንሕና እንድሕር ብጎነን ጠጠው ኢልና ኣሕዋት እባ ኣለውና እዮም፣ ኣብ ጎንና ኣለዉ ክብለን። ዋላ ሓንቲ ሕጂ ካብ ሓድነትና ረኣያ። ኣብዚ ሩም እዚስ ክንደይ ዘይተጸፍዐት፣ ክንደይ ስታይል፣ ክንደይ ኣለውን ኣንጻር ዝብገሱ፣ ኣንጻር ዝኸዱ ማለት እዮም። ኣንጻር ደቂ ኣንስትዮ እውን ክንደይ ኣለዎም ትምክሕተኛታት ኣለውና። ስለዚ ኣጆኻትክን ኣብ ጎንኽን ኣለና ክብለክን ይደሊ። ብሆፕፉሊ ኢደይ ኢድካ ንበል። ኦኬ፣ ቴንክ ኸዓ ንኩላኩም። ማይ በላ፣ ማይ በላ፣ ኔክስት፣ ማይ በላ፣ ተሓባበርዎ እባ ንሓይሊ መንእሰይ፣ ማይክ ሰቲ ገለ፣ ኣድሚናት ተሓባበርዎ። ማይ በላ ኣለኻ ዶ? ማይ በላ፣ ማይ በላ ኣለኻ ዶ? ወፂኹም እተው እንድሕር ደኣ ተኣብየኩም ኣላ ማይክ መሓዝ። እንድሕር ነዊሕ ግዜ ሬድ ተዋሂብኩም ውዒልኩም ኮይንኩም፣ ይኣቢ እዩ። ጂጂ፣ ጂጂ፣ ስጋብ ወፂ ደኣቱ። ጂጂ ሓፍተይ ኣለኽ ዶ? እስማዕ ኣለኹ ዶ ኣነ? ኦኬ፣ ሓይሊ መንእሰይ። ጂጂ፣ ጂጂ፣ ናባኺ እያ ማይክ። ኩልኹም ወሪድኩም፣ ክልቴኹም። ክወርደልኩም ዶ ምናልባሽ? ሓራይ፣ ክወርደልኩም እስኪ። ኦኬ፣ እሞ ሓይሊ መንእሰይ፣ ተኣብዮም ኣላ ማለት እዩ በዓል ማይ በላ ዋላ? ማይ በላ፣ ማይ በላ፣ ሕጂ ኸ? ሓፊሩ ይመስለኒ። ይሓፍር እንደ ገለ ናይ ሸኾርተት ኢና። ኣበይ ኣለዉ? ቀይሕ ሒብና ዘነገላግሎም። እዋ፣ ቀይሕ ሒብካ ኣገላግሎም። ሓንቲ ጥዕምቲ ደርፊ ከዓ እንተስሚዕካየን ብሽመይ ነዘን ዋዕሮታት ጽብቕቲ ነይራ። እወ፣ ሎማዓንቲ እኮ ከም ገለ ብለካ ነዊሕ ሰዓታት ሒዝናየን መስለኒ፣ ስለ ዝተሓጋገዛ ነበርና ረሲዕናያ። ናይ ብሓቂ፣ መፂኣ ኣላ ሓፍትና ንላዘብ እውን፣ ንላዘብ ሓፍትና መፂኣ ኣላ። ሓንቲ ስጋብ ባራቡር እሞ ንዕአን መዕፀዊቱ። ቀረባ ዝቐረበ ሰብ እንተለኩም፣ it's okay። ኣነ ኣይከፈትዎን ኣለኹ ዩቱብና። ይግበአን፣ ይግበአን፣ ይግበአን እዩ። ኣዋሊ። ኣታ ኣለኹ ዶ፣ ኣለኹ ዶ፣ ኣለኹ ዶ? ኣነስ ከምዛ ቤልጂካ ትበሃል ብረት ከምኣ ዓኪሳ ኣብያትኒ ዘላ ሎም መዓልቲ። ኦኬ፣ ኦኬ። ኣብ መንጎ እንደ እቲ ፓርት ክሰደልኩም ደልየ እቲ ቆረብትለይ ሰናቲም ጨርባሕባሕ መበሊ፣ ግን ቆረብተይ ክስታይ ኮይኑኒ፣ ግን ጓል ዝገዛ ስለ ዝኾንኩ፣ ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። መን ሰዲድዎ ደኣ? ንፉዓት። ነዚ ገዛ ብዙሕ እየ ከመስግኖ ዝደሊ። እቲ ሃገራውነት ርኢናዮ ብሓቂ። እቲ ትገብርዎ ዘለኹም ብተገዳስነት፣ ዋላ ሕቶታትኩም፣ ዋላ ለበዋታትኩም፣ ዋላ ገለሲ ብጣዕሚ እዩ ደስ ዝብል ማለት እዩ። ቁሩብ እቲ ብተዳሊና ክንመፅኣሉ ዘለና ነገር ኣብ መንጎ እንዳተጨራረመ ከይዱና ማለት እዩ እምበር፣ ሓደ ምሸት፣ ዓቢ ምሸት ክትህቡና ኢኹም። ነቲ ፕሮጀክት ናትና ክንልምነሉን ኣስፊሕና ከዓ እቲ መደብ ዕዮና እንታይ ይመስል ክንገልፀልኩም ምእንቲ። ወይዘሮ ነቢያት መፂአን ኩሉ እቲ ፕሮግራም ምስ ወፀ ብምሉኡ እንታይ ይመስል ክንገረኩም እዩ ማለት እዩ። እቲ ገዛ ተታሒዙ እዩ፣ እቲ ዝግበር ተገይሩ እዩ ጥራሕ፣ እቲ ከምቲ ዝረኣኹሞ እቲ ቁጠባ ንዓኻትኩም ኣሚንና ኢና ጌርናዮ ዘለና። ስለዚ ኩሉ ግዜ ከዓ ኣብ ግዜ ልደታት፣ ኣብ ግዜ በዓላት ከዓ ወስወስ ምባል ከዓ ምፅዋት ምሃብ ከዓ የበርክቶ ኢካ ማለት እዩ። ስለዚ እዚ ክበሃል ዘምሰየ ብጣዕሚ ፅቡቅ እዩ። ብዙሕ ጫፋት እዩ ከፊቱ ክዛረብ ፀኒሑ ማለት እዩ። እቲ ዮርዳ ጓለይ ዝበለቶ ኣብኡ እየ ኣነ ሕጂ ከስምር ዝደሊ። እቲ ወጥዓ ኣብ ስደት ንዓና ኣይኮነን፣ ነተን ደቅና፣ ደቂ ሓሙሽተ፣ ደቂ ሽዱሽተ ሒዝናየን ዝመፃና፣ ኣብዚ ዝወለድናየን ቆልዑት ከማን ኣረኻኺቡለን፣ ኣረኻኺቡለን ኣሎ። ምስዚ ህሉው ኩነታት ርኢኻ፣ ምስዚ ኩነታት ኤርትራ ዛቱ ነቶም ቆልዑትና ኣብዚ ዝወለድናዮም ዘዕበናዮም ኩሎም ሓደ ዓይነት እዮም ተሰሪዖም ኣብዚ ግዜ እዚ። ዋላ ኣብ ናይ ስራሕ ምርካብ ቦታ፣ ዋላ ኣብ ዝተፈላለየ ቦታ፣ ኤርትራዊ ክበሃል ከሎሲ ብጣዕሚ ዓብዪ ኣብ ጀርመን ስኒ እቲ መጀመርታ ጀርመን ንዓና ሓጎጎፋይ ኢሎም እዮም ተቐቢሎምና። ጀርመን ሲ ልዕሊ ንሲርያን ንኤርትራን ሲ ብጣዕሚ እዚ መንእሰይ መፂኡና ዘሎ ሲ ተካኢ ክኾነና እዩ። እቲ ሕብረተሰብና ይኣርግ እዩ ዘሎ እሞ ንሕና ነዚኣ ምሂርና ላዕሊ ከነብፅሖ ኢና ዝበሉ ግን ስነ ኣእምሮኣዊ ዝተተንከፈ ቆልዓ፣ ባህልታቱ ዝተተንከፈ፣ ሕማቕ ዝረኸበ ኣብ መንገዲ ኣብ ጉዕዞ ኣብ ገለ ኮይኑ እቲ መብዛሕትኡ ወዱ ጓሉ እዚ ኣብ ሕማቕ ኩነታት ይርከብ ማለት እዩ። ንሕናቶም ዝፀናሕና ከማን ቀሊል ኣይኮነን፣ ቀሊል ኣይኮነን። ብቆልዑትና ብሜዳ ወፂእናስ ካብ ሜዳ 35፣ 36 ዓመት ኣብ ስደት ከማን ሃገርካ ከይረኣኻ ክትቃወም ጥራሕ ክትነብር ከቢድ እዩ። ካብቲ ኣባታዊ ፀቕጢ ድዩ ገለ ድዩ ገለ ድዩ ንብሎ እቲ ኣጓኒፉና ዘሎ ነገር ይበዝሕ ማለት እዩ። ይኸብድ፣ ከምዚ ዮርዳ ክትብሎ ዝፀንሐት ማለት እዩ። በዓል ዮርዳ ሎሚ ኣብ ጎላጉል ዓደን ፅቡቕ ተኸዲነን ኳዴርኒ ሒዘን ዩኒቨርሲቲታት ሻሕሻሕ ክብላ ዝግበአን ዝነበራ መንእሰያት እየን ማለት እዩ። ሎሚ እዚኣተን ፅሩይ ቆልዓ ወሊደን ፅሩይ ሕብረተሰብ ክሃንፃልና ዝግበአን መንእሰያት እየን ነይረን ማለት እዩ። ጓል ኣንስተይቲ ማለት ጓል ኣንስተይቲ እንድሕር ተሃኒፃ ኣብ ግቡእ ዘይዓበየት፣ ፍቕሪ ከይረኸበት እንድሕር ዓብያ ወላ ነቲ ትወልዶ ቆልዓ እውን ነዚ ክትህቦን ከተሰጋግሮን ብጣዕሚ እዩ ዝኸብድ። ስለዚ ንሕና ኣብ ውሽጢ ዘለና ኣብ ደገ ዘለና ኩልና ኣረኻኺቡልና እዩ። ካብ ስደት ዝኸፍእ ነገር የለን። የማነ ባርያ ስደተኛ ኮይነ ኣትሪረ ዘይረግፅ ኢሉ መሪፁ ደሪፉ ማለት እዩ። ስለዚ ስደት ማለት ዓብዩ ነታ ጓል ኣንስተይቲ ድማ ድርብ ወፅዓ ኣለዋ ኣብዚ ስደት። ብጀካ ንእሽተይ ከላ ከም መፃወቲት ምስማ ከም ታኒካ እያ ትሕሰብ ኣብዚ ወፃኢ። ኣብ ዓድኻ ግን ክብረት ኣለዎ ከማን። ኣደይ ክስቶ ከማን ትበሃል፣ ብክብረት ከማን ትፅዋዕ። ምስቲ ከማኻ ድመስሉ ከማን ፀሓይ ትፅሎ ኣብ ኣፍ ደገ ገዛኻ ብሓንሳብ ኮንካ እንዳሰሓቕካ እዚ እንዳመርዓ እንዳበልካ ትኸይድ። እዞም ብነዊሕ ዝተሰደድና እውን መሪር እዩ ስደት። ኣይኮነን ዶ እዚኦም ትማሊ ብባሕሪ ብገለ ኣቢሎም ዝወፁ ዘበሉ ማለት እዩ። ሕጂ እቲ ወፅዓ፣ ወፅዓ ጓል ኣንስተይቲ ጥራሕ ዘይኮነ ወፅዓ ኤርትራ እዩ። ወፅዓ ኤርትራ እዩ እየ ክብል ዝደሊ። ኣብዛ ስሎገን ናትናሲ ኣብዛ ኣውፂእናያ ዘለና ኣድቨርታይዝ ንገብረላ ፅባሕ እኮ ኣብ ሰና ክትረአ እያ ማለት እዩ። ኣብታ ማእከል ኤርትራ ቆልዓ ኣሕቂፋ ማማ ተሓመና ኣላ ኢና ኢልና። ማማ ኤርትራ ተሓመና ኣላ ኢና ጭርሖ ወሲድና ማለት እዩ። ሕጂ ንሕና ከዓኒ ብሓሳሰ ለባም በት እዚ ግዜ እዚ ፖፋዞኔ ክሳዕ ጉባኤና ዝበፅሕ ዘሎሲ እስከ ንፈትን ኣሕዋትና ክንሓቁፍ፣ እስከ ንፈትን ብሓባር ክንከይድ፣ ገለ ድኾን ይምሰለልና ኢልካ ዝተገብረ ሰፊሕ ኣተሓሳስባ ዘለዎ እናዓሞቀ እናበለ ዝኸይድ ዘሎ እዩ እሞ ነፍሲ ወከፍ ዝኾነ ይኹን ሰብ ኣብዚ ገዛ ዘሎ ን8 ማርች ኣብ ፍራንክፎርት ተዓዲሙ ከም ዘሎ እዩ ይፍለጥ። ቲኬት ክገዝእ ዘለዎ ቲኬት ይግዛእ፣ ሓገዝ ክህብ ዘለዎ ሓገዝ ይግበር። ዌልካም፣ ናትና ዕዱማት ኢኹም ማለት እዩ። እቲ ዝያዳ ከማን ኣብ ኢሞሽን እየ ዝኣቱ ዓባይ ስለ ዝኾንኩ፣ ግን እቲ ዘእተወኒ ንሕድሪ ጀጋኑ ከመስግን እየ ደልየ። ከምኡ እውን ነዛ ዋዕሮ ጓለይ ኣጆኺ ቀሪብና ኢና ዮርዳ፣ ኩሉ ነገር ናይ ዓይኒ ምስክር ስለ ዝኾንኪ ከዓ ክትርእዮ ኢኺ እሞ ክትቃለስሉ ኢኺ እሞ ጀነራል ዮርዳ ክንብለኪ ኢና። ምስቲኦም ሕቡናት የሕዋትና ኣብ ማእከሎም ስለ ዝነበርኪ፣ ምስ በዓል ወዲ ዓሊ ስለ ዝነበርኪ፣ ምስቲኦም ምስኡ ዝነበሩ ጀጋኑ ስለ ዝነበርኪ፣ ትምህርቲ ተማሂርኪ ጀነራል ምስቲ ብመልክዕኪ ክርእየኪ ከሎ እውን ሃይባ ዘለኪ ቆልዓ ኢኺ እምበር ኣብ ሜዳ ዝዓበየ ኣብዚ ኩነታት ከምዚ ናትኪ ሓቦ ተዓጢቑ ብከምዚ ኣገባብ ዝኸይድ ውሑድ እንድዩ። ስለዚ ቴንኪዩ ነቢያት ጓለይ ኢሎም ምሽ ሕድሪ ጀጋኑ። ርሑስ ልደት ዓመታ ኣብ ዓድና ንውዕለላ ነዛ መዓልቲ ንዝክረላ ይግበረልና እየ ክብል ዝደሊ ኣለኹ። ምሳኹም ኣብ ኣድላይ ግዜ ክምልስ እውን ክፍትን እየ። የቐንየለይ። ጂጂ ከይወረድኪ ከለኺ ብኣ ከለኺ እዛ ናይ ፔይፖል ዘላሲ ኩሉ ድዩ ክኣቱ ዘሎ? ጥራይ ፔይፖል ሚ ፑልስ ቲኤስ ብሙሉእ እዩ ክኣቱ ዘሎ ከምዛ ዘላታ? እወ እወ። ኦኬ፣ ከምዛ ዘላታ። ኦኬ። እወ። ፈቲናያ ስኹም ዘሎ። ኦኬ፣ ታንክስ በል። ኦኬ፣ የቐንየልና፣ ናይ ብሓቂ የቐንየልና። እቲ ተስፋኹም ጥራሕ ተሓጒስና ሓዲርና በቃ። ናይ ብሓቂ ቴንክ ዩ። ኔክስት ኦኬ፣ ሓይሉ መፂኻ መን ስማዕ እዋ ሓይሉ መንእሰይ ኣነ እኮ ኖ ኖ ኣይካ ሕዛ ሕዛ ኣይተሓዛ እኳ ይበልኩኻን ሚክ ፕሊስ ትብለኒ ንሓንቲ ደቂቕ ሕቶ እየ ሓታ ነይረ። ሕራይ ጎኦን። ጎን ጎን ኣነሲ ኣብ ሪጋ ዘለዉ ቀፅሉ ክብል ኢለ እሞ ጎን ቢዋይስ ሓወይ። ኖ ሓይሉ መንእሰይ ኣነ ኣይኮንኩን ቅድመይ ነይሩ ሲ ክሓታ ኢላ ሕቶ ሓቲተያሲ ፕሊስ ጊቭ ሚክስ ብለኒ ኣሎ መደጋጊሙ እሞ ሕዛ ብሎ ኣለኹ። ናትካ እያ ጥራይ ሕቶ እያ ነራትኒ እየ ሓታ ነይረ ኢለ። ኦኬ፣ ጎ እናባኻ ክቡር። ገሊኦም ክፅውዖም ኣለካ መስለኒ። ተኣማሚነ ኣለኹ እያ ትብል እታ ኒክኔም ናቱ መስለ እንተዘይተጋግየ። ተኣማሚነ ኣለኹ ናትካ እያ እታ ማይክ ሓዘ። ተኣማሚነ ኣለኹ ናትኪ ወይ ናትካ ኣይተሓዘለይ። እዛ ኒክኔም ኒው ንዓይ ሓዳሽ ስለ ዝኾነት። ጎን። ሓይሊ መንእሰይ I don't know እቲ ሬድ ኣልዒልካሎም ዲኻ ንኩሎም? ፕሊስ ሬድ ኦፍ ሬድ ኦፍ ሬድ የብልካን። ተመኒ ኣለኹ ተመኒ ኣለኹ ሬድ ኦፍ የብልካን። ወፂኹም እተው። ፍሪዝ ገይሩ ኣሎ። ፍሪዝ ገይሩ ክኸውን ይኽእል እዩ እንድሕር ውዒልኩም ኮይንኩም ምሳና ወፂኹም እተው። ዶክተር ሞገስ እስኪ ንኺድ። ዶክተር ሞገስ ፈትና እስኪ። እያ ሃሎ ሃሎ ስማዕ እንተለ እስከ ምልክት ኣቦኒ። ሕጂ ሒዜ ኣለኹ ኣብኒ ወፂ ኣትየ ኣለኹ ሒዜ ኣለኹ ሕጂ። Thank you. ኣለኹ ዶ? ኣነ ኣለኹ ዶ? ኣብ ማይክ ኣነ ኤሪጋ ነይረ መስለኒ። ሓንሳ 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 ደሓን ሓንሳ ንሳ ተሰማምዑ ዳ ሕራይ እንዲያም ንኺድ። ኣስማዲኖ ኣነ ነይረ ወፂ ኣትየ ተኣሚነ ኣለኹ እየ ወፂ ኣትየ። ሕራይ ኦኬ ንኺድ እንዲያም ደሓን። ሰላም ሰላም ካብ ላዕሊ ናብ ታሕቲ ዘለኹም ክቡራት ኣሕዋት ከመይ ኣምሲኹም? ኩሉ ሰሰናይ ዘበለ እግዚኣብሔር ክበና። ነዚ ሎሚ እግዚኣብሔር ተሓዊስዎ ሰናይ ምሸት ኣምሲና መስለኒ። ፅቡቅ ክንሲና ክብሪ ንኣምላኽ ይኹን። ሓደ ካብቲ ዘሐጉሰካ ነገር ያ ተወልዲ ተኣሚነ ኣለኹ። ኦኬ thank you ኣስመራ ታይምስ thank you thank you appreciate you thank you። ፅቡቅ ምሸት ኣምስዩ። እቲ ፅቡቅ ዘምስየሉ ከዓ እንታይ እዩ? ሓደ ካብቲ ኣብዚ ክካየድ ዝፀንሐ ጉዕዞታት ናይ ቃልስና እቲ በኺሩ ወይ ድማ ጎሊሑ ዝተረኣየ እንተ ደኣ ነይሩ ሱታፌ ናይታ ህዝባዊት ጓል ኣንስተይቲ እዩ ማለት እዩ። ኣብ ሓደ ቃልሲ ሱታፌ ናይታ ህዝባዊት ጓል ኣንስተይቲ እንተ ደኣ ተራእዩ እቲ ቃልሲ ሓደ መንገዲ ፀሪጉ ኣሎ ማለት እዩ። ስለዚ እዘን ሎሚ ምሸት ተወዲብና ኣለና፣ እዚ ቃልሲ እዚ ንቅድሚት ክስጉም ኣለዎ፣ ኣዴና ኤርትራ ትሓመና ኣላ፣ ኣብዚ ትሓሞ ዘላ ኤርትራ ድማ ሕማም ኤርትራ ሕማምና እዩ፣ ሕማምና ካብ ኮነ ከዓ ገለ ነገር ክንገብር ኢና ኢለን ዝተበገሰ ኣሕዋትና መቸም ኣብቲ ኣብ ትንሳኤ ኤርትራ ሓደ ታሪክ ባዕሉ ክምዝግበን እዩ ማለት እዩ። ከም ሰባት ከዓ ንሕና እንታይ ሎሚ ንነብር ፅባሕ ንሓልፍ፣ ግን በብዓቕምና ንእሽተይ ታሪክ ተደኣ ገዲፍና እቲ ኤርትራዊ ታሪክ ክዝክረና እዩ ማለት እዩ። ኣብ ኤርትራዊ ታሪክ ምዝካር ከዓ ናይ ገዛእ ርእስኻ ካብቲ ኣብ ምዕራፋት ህይወትካ እትሓልፎ ሓደ ሰነድ ገዲፍካ ከይድካ ኣለኻ ማለት እዩ። ኣብዛ ዓለም እዚኣ እንነብሮ ግዜ ሓፂር ግዜ እዩ። ኣብዚ ሓፂር ግዜ ግን ቁኑዕ ዝኾነ ፖለቲካዊ መስመር ሃንዲስካ ቁኑዕ ዝኾነ ታሪክ ገዲፍካ ህዝባውነትካ እተርእየሉ ግዜ ከም መምፅኡ መጠን እዘን ሰምዐን ዘምሰና ህርኩታት ህዝባውያን ካብቲ ትማሊ ኣዴታተን እኖታተን እናሓጎታተን ዘወፈዮ ቃልሲ ኖ ኣለና፣ ትማሊ ደኸምናን ሎሚ እውን ኣይክንደክምን ኢና፣ ግቡእና ክንገብር ኢና ኢለን ዝተበገሰ ኣሕዋት ከም ምዃነን። ሶ ኣነ ክብሪ ይኹነን። ኣብ ርእሲኡ ግን ተመክሮ እኮ ይሓፅረን ኣይብልን እየ። ምክንያቱ ምኩራት ለባማት ስጋዕ ዝኾና ንለባም እንታይ ይጎድሎ? ግን ከም ሰባት ኣብኡ ከለና ርእይቶ ክንህብ እንተ ደኣ ኮይንና፣ መቸም እዚ ንገጥሞ ዘለና ስርዓት ነዚ ውደባ እዚ ኩሉ ግዜ ውደባ እንተ ደኣ ተባሂሉ፣ እዚ ስርዓት እዚ ንዝኾነት ዓይነት ውደባ ከመይ ኢላ ትፈርስ ዝፅዕር እዩ። ከፍርሰክን እዩ ማለት እየ ግን ኣይኮንኩን። ንስርዓት ህግደፍ ካብቲ ዘፍርሖ ነገር ውደባ ናይ ክልተ ሰባት እዩ። ምክንያቱ ተወዲብካ ክትሰርሕ ምዃንካ ከተድምዕ ምዃንካ ይፈልጥ እዩ። ብከምኡ ዓይነት መስርሕ እዩ ሓሊፉ። ብከምኡ ዓይነት መስርሕ ስለ ዝሓለፈ ነዚ ውደባት ነዚ ጌርክንኦ ዘለኽን ውደባ ንምፍራስ ኩሉ ዝከኣሎ፣ ኩሉ ዝከኣሎ፣ ኩሉ ዝከኣሎ ፈተነታት ከካይድ እዩ። ንስኻትክን ግን ከምቲ ተበጊስክንኦ ዘለኽን ከምቲ ኣቋማኽን ህዝባውያን ኢኽን። ነታ ህዝባዊት ጓል ኣንስተይቲ እዚ ዝጠፈሸ ስርዓት፣ እዚ ብላይ ስርዓት፣ ራእይ ዘይብሉ ስርዓት ኣየፍርሳን፣ ግን ንኸፍርሳ ክፍትን እዩ። ዋላ ሰለስተ ዘይትኾና። እንታይ ኢላ ነብያት ሓፍትናሲ ዋሕዲ ኣለና ኢላ። ከይወሓድክን ኣይትበዝሓን። ክልተ ከይኮንክን ሰለስተ ኣይትኾናን እያ። ከይወሓድክን ኣይትበዝሓን እያ። እተን ውሑዳት ኣሽሓት ኢኽን። ኣብ ቃልሲ ውሒድና ኢና ዝበሃል የለን። ክንሰርሕ ኢና እንተ ደኣ ኢልካ 1000 ግዜ ወሓድ ክትበዝሕ ኢኻ። ንስኽን 3000 ኣይኮንክንን፣ ዋላ ሰለስተ እንተኾንክን 3 ሚልዮን ኢኽን። እቲ ዕላማኽን ናይ 20 ሚልዮን ህዝቢ እዩ። ናይ መላእ ኣፍሪቃ ዕላማ እዩ። ናይ ኤርትራ ጥራሕ ዘይኮነስ ናይ መላእ ኣፍሪቃ ዕላማ እዩ። ህዝባውነት እዩ። ኣብዚ ህዝባዊ ታሪኽክን ኣብዚ ህዝባዊ ሱታፌኽን ጥራሕ ነታ ኤርትራዊት ህዝባዊት ጓል ኣንስተይቲ ጥራሕ ኣይትድለያ። ህዝባዊት ጻዕዳ እንተላ እውን ኣብ ጎና ኣሰልፋ። ህዝባውነት ዶብ የብሉን። ህዝባውነት ተዓጥቀት ጓል ኣንስተይቲ መወዳእታ ዓወታ እዩ። ስለዚ ንስኻትክን እቲ በኺሩ ዝጸንሐ ቃልሲ፣ ሓደ ካብቲ በኺሩ ዝጸንሐ ቃልስና ሓደ ሃጓፍ ክትመልኣ ኢኽን። ንስኽን እንተመሊእኽን፣ ንስኽን እንተጽዒርክን ዝዓግተክን የለን። ብዘይ ብኣኽን ዝኸውን ቃልሲ የለን። እንኳዕ ካባኽን ተፈጠርና፣ እንኳዕ ካባኽን ተወለድና፣ እንኳዕ ናትክን ኮንና። ንስኽን ከኣ እንኳዕ ናትክን፣ እንኳዕ ናትና ኮንክን። I'm very proud of you። ናይ ብሓቂ። ሶ በኩራት ቃልስና ሓደ ሃጓፉ ክመልእ እዩ። ኣብዚ ዝመልእ ሃጓፍ ደኣ እግዚኣብሔር ኩሉ ነቲ ሰናይ ዘበለ እግዚኣብሔር ኣብቲ ሰናይ ኣሎ እዩ። ኣብቲ ክፉእ የለን ኣምላኽ። ኣብቲ ሰናይ ዘበለ ኩሉ ፍጻሜታት ኣምላኽ ስለ ዘሎ ጽላል ኣምላኽ ኣብ ልዕለኽን ኣሎ። እግዚኣብሔር ንዓኻትክን ንደቅኽን ንዘለኣለም ንሓሳብክን ይባርኮ። ኣምላኽ ምሳኽን ይኹን። ኣምላኽ ከኣ ምሳኽን እዩ። ኣምላኽ ከኣ ክባርኸክን እዩ። ሰናይ ኣምላኽ ኣብ ትኸዶ ጉዕዞ ኩሉ እንተነታቱ ክህበክን ምዃኑ ይተኣማመን እየ። እግዚኣብሔር ኣብ መንገዲ ሰናይ ኩሉ እዩ ዘሎ። ስለዚ እግዚኣብሔር ምሳኽን ይኹን። እግዚኣብሔር ዕድመን ጥዕናን ይሃብክን። የቐንየለይ ማይክ ፍሪ። Thank you. God bless you. Thank you. Thank you. ኦኬ፣ ስማዕ ዘለኹ ኣሕዋት፣ ስማዕ ኣለኹ። የቐንየልና፣ ተኣማሚነ ኣለኹ። ስማዕ ኣለኹ። ታንክስ፣ ታንክስ። ኦኬ፣ ኣይተሓዙልና፣ ካብ ዓንተወይ እንድያ እታ ጠለብ መጽያትኒ፣ ግን ርብሸኒ ከኣ ኣላ። ቀሪበያ ኣለኹ እታ ጠለብ። ኦኬ፣ ቴንክ ዩ። ሕራይ፣ ይስማዕ ኣለኹ ድየ? ይስማዕ ኣለኹ። ስኒትና.com ኣለኻ እንድሕር ኮንካ ድሕሪ ዶክተር ዘመን ጠጠው ክንብል። ድሕሪ ዶክተር ዘመን የቐንየልና። ዘብዘብ እያ ዘላ። ዝሓዝካ ሒዝካ ዘብዘብ ይብላ ኣሎ ደቂ ዓበይቲ። ዝሓዝካ ሒዝካ ዘብዘብ። እዚኣ ንዓና እዩ ደሪፍና ሓድነት ዘሎ። ናይ ትርእይኒ እንዲኺ ዘለኺ ንዓይ። እወ፣ ዶክተር ዘመን ቅድሜኻ ነይሩ፣ ውሪድናካ፣ ኦኬ፣ ኦኬ። ኣውሪድና ኣነ ግን ሓንቲ ደቂቕ ጥራሕ ክዛረብ። ኦኬ፣ ኖ፣ ኖ፣ ዶክተር ዘመን ሪጉ እዩ፣ ውረድ ኣስመሪኑ። ኦኬ፣ ክወርድ እየ። ግን ንምንታይ እያ እዛ ደርፊ ተደሪፋ? ኣይተረዳእትንን። ደሓን ኮይስ ደሓረይ ኣብ ካልእ ኣርእስቲ ሕጂ ከይትጠውየና። ንኢሳያስ እኮ እዩ ፕሬዝ ዝገብሮ ዘሎ ጋይስ። ንዓኹም፣ ንዓና ከዓ ጸርፈና ኣሎ። ኦኬ፣ ሕራይ በል ውረድ። እስኻ ኩሉ ግዜ ትግርኛ ብጥውይ እንዲኻ ተረድኣና፣ እቲ ቋንቋ ናይ ኣዴታትና ብኸምኡ ተረድኣና ኩሉ ኖ፣ ግዜ። እስከ ንገርኒ፣ ብኸመይ እያ እስኪ ንኢሳያስ ትፀርፎ እያ? እስኪ ረድእኒ። ይኮናን ኣስመራ ጋሻ ኣለና፣ ናይ ጋሻ መደብ ኣለና። ብክልተ ቃላት ዓይነት ሕማም ዘለዎ ሰብ እዩ። ኣነ ዝምርዳእ ስኢነ። ቀፃሊ ኩሉ ግዜ ሲ ናይ ተቃወምቲ ተቃወምቲ፣ ሓደ ሰብ ኣብ ሓደ ሓሳብ ከሎ ናቱ ሓሳብ ንበይኑ ጥራይ ክርድእሉ ዝደሊ። በጃኻ እንታይ ሽሙ ይኹን ኣብ መደብ ኣለና፣ መደብና ንወድኦ እሞ ኢሳያስ ድዩ ከምኡ ኢልዎ፣ ንዓኻ ድዩ ከምኡ ኢልካ፣ ንኻልእ ድዩ ከምኡ ኢልዎ፣ ዝድሓረ ቤት ፍርዲ ክንካሰስ ኢና ምሳኻ ንሱን። ናባኻ መድረክ ሓይሊ መንእሰይ። ሓንቲ ከተርጉመሉ እሞ ናብ ሪጋ ዘለና ክንቅፅል። ኣጆኻ እንታይ ዝብል ዘሎ መስለካ? ብሓፂሩ ስነ ጥበባውያን ንርድኦ እንዲና። ነቶም ኣብ ደገ ዘለኹም ደገፍቲ ነዚ ስርዓት እዚ ሕጂ ከ እንታይ ኢኹም ትፅበዩ ዘለኹም? በረሓት ከለኹም ስሚዶ? እንታይ ኢኻ ትፅበ? ድሕሪ እዚስ እንታይ ኢኻ ትፅበ ዘለኻ? ዘሎ ወላ ሓንቲ ርዱእ እዩ። ዝዛረቦ ዘሎ ርዱእ እዩ። ትግርኛ ኣተርጎምቲ ከማን ኣየድልዮን። ንሕና ኤርትራውያን ካብዚ ንላዕሊ እንታይ ንፅበ ኣለና? እንታይ ንፅበ ኣለና እያ። ሲምፕል እያ። ዩ ኖው፣ ሕጂ ከ እንታይ ትፅበ ኣለኻ ማለት ሲ፣ ኣብ ደገ ዘሎ ደጋፊ ናይዚ ስርዓት እዚ ባህሊ እንታይ ይፅበ ኣሎ? ሚዶ ፅበ ኣሎ። ጨጉሪ እንድሕር ዘይብሉ ፈልጥ ኮይኑ ሃገር የብሉን፣ ስደተኛ እዩ። ደጋፊ የብላ ኣሎ። ሕጂ ከዓ እቲ መገዲ ናበይ ገፁ ከይድ ኣሎ? ኢሳያስ ከዓ ናብ ጎንደር ገፁ እዩ ዝወስደና ዘሎ። ካብዚ ንላዕሊ ዳሞ እንታይ ኢና ንፅበ ዘለና ብል ኣሎ። ሕጂ እታ ዘብዘብ ዘብዘብ ካኢሉ ርኢና ኣሎ። ዘብዘብ ንሃገርካ እዩ፣ ንህላውነትካ እዩ። ካብዚ ንላዕሊ ከዓ ሚዶ እንድሕር ትፅበ ኣለኻ ካልኣይ ግዜ ክትፍጠር ኣለካ፣ ጨጉሪ ሒዝካ ክትበቁል መታን። ከምኣ እዩ ዝብል ዘሎ። ካልኣይ ግዜ ክንፍጠር ዲና ንፅበ ዘለና ኤርትራውያን ሚዶ መታን ክንወሃብ? ተረዲእኩማ ክትኮን ተስፋ ገብር። ኣልሙሂም እቶም ከም ድላይኩም ገይርኩም ኣተርጉምዎ፣ ግን እቶም ትግርኛ ንርዳእ፣ እቶም ስነ ጥበብ ናይ ሃገርና ካብ ቀደም ከመይ ኢሉ እዩ መፅዩ፣ ኣብዚ ሃገራውነት ዘሎ ሕቶ እንታይ ዓይነት ኣርእስትታት እዩ ኣልዒሉ ዝስክዖ ነይሩ ኣብቲ ናቱ ስነ ጥበብ፣ ካብኡ ተረዲእና ከነተርጉሞ እውን ክቐለልና ስለ ዝኽእል ተረዲኣትና ኣላ። ካልእ መዓልቲ ግን እዚኣ ኣርእስቲ ከም ኣርእስቲ ከነልዕላ ንኽእል ኢና። ቃል ብቓላ፣ ቃል ብቓላ ክንሕዛ ኢና። ስለምንታይ እዚኣ ቃል እዚኣ ቅድሚ እዚኣ ቃል ተጠቂሙ፣ ስለምንታይ ቃል እዚኣ ድሕሪ እዚኣ ቃል ተጠቂሙ እናበልና ነቲ ትግርኛ ከነተርጉሞ ንኽእል ኢና። ዶክተር ኣለኻ ተኾንካ ማይክ ንዓኻ ዶክተር። ኦኬ፣ ኦኬ። ስማዕ እንተለ እስኪ ሓይሊ መንእሰይ፣ ቴንክ ዩ፣ ቴንክ ዩ። ክብረት ሃበለይ። ስማዕ እንተለኹ ምልክት ሃቡኒ እሞ ክቕፅል። ቴንክ ዩ። ምናልባት እቲ ክበሃል ለምሰየ ስለ ዘይፀናሕኩ ሕጂ ኣትየ፣ ፕሮባብሊ ዶንት ኖው ካብ ቶፒክ ከውፀኩም ተኽእሎ ክህልው እዩ። ምናልባት ግን ናተይ ሓፃር ዝኾነት መልእኽቲ ወይ ለበዋ እየ ክህብ። እሱ ድማ እንታይ እዩ፣ ኣብዛ ዓመት ንውድእ ኣለና። ምናልባት ሓፍትና ስለ ዘይሰማዕኽዋ ዓንተወይ ካብ ልቢ ይቕረታ ሓትት፣ ኣይተኸታተልኩዎን፣ ግን ምስ ናይ ግዜ ሕፅረት ይከታተለኩም የለኹም። ግን ኣብ ፌስቡክ ኣብ ስኒትና እውን ዝሰምዖ እየ፣ እቲ ግዜ ክህልወኒ ከሎ። ግን ፍቓደኛታት እንተኾንኩም፣ ዓመት ወዲእና ናብ ሓድሽ ዓመት ኣብ ንሰጋገረሉ ዘለና እዋን፣ ፕሮባብሊስ ከም ዓመት ተወዲኣ ተጠቕሊላ 20፣ ሕጂ ኣብ ታሪክ ምንባር ጠጠው ኣቢልናስ እንታይ ኢና ክንገብር ንዝብል፣ ሓንቲ ንኣብነት ኣብዚ ዝነበረሉ ኣነ ኣብነታዊት ተበግሶ፣ ኣብ ሞንትርያል ደለይቲ ፍትሒ ን2018 ጉድባይ ወይ ቻው ክንብል ከለና ን2019 ኣብ ተኣከብናሉ ግዜ፣ ኣንቱም ሰባት እሞ እንታይ ንገብር? ምክንያቱ ዓመት ክውዳእ ከሎ ሲ፣ ዓመት ከዓ ናይ ህያብ፣ ዓመት ናይ ስኒት፣ ዓመት ድማ ናይ ክውዳእ ከሎ ሲ ሰናይ ትምኒትና ንገልፀሉ ኢና እሞ ነቶም ኣብ ፍፁም ፀላም ዘለዉ ሲ ሰናይ ትምኒትና ብውሕዱ ናይ ሓንቲ ነገር እንተኸፈለትሎም፣ እዞም ኣብ ኣሜሪካ በዓል ጆርጅ ተወልደ ኮይኖም ዘካይድዎ ዘለዉ ናብ ሊብያ ሲ ኣብ ሓደ ቦታ ገዛ ተኻርዮምሎም፣ እተን ብፍላይ ደቂ ኣንስትዮ ብዙሕ ዓመፅ ኣጓኒፍወን ደይ ውላደን ደይ ደሊኦ ቆልዓ ሓቒፈን ክንሰን ሲ ኣብ ብዙሕ ፀገም ኣለዋ። ኣብ ሳኒቴሽን ዘድልየን ነገራት ብዙሕ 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 ፀገማት የጓንፈን ስለ ዘሎ፣ ከም ፍታሕ እኳ ተደይኮነ ሲ ብውሕዱ ቃንዛና ቃንዛ ህዝብና እዩ እሞ ንምባል ኢልና ኣብ ተኣከብናሉ ቁሩብ ኣዋፂና ድሓር እቲ ጠቕላላ ደመ ምስ ኣብ ሜድያ ክሰዶ እየ። ግን ብውሕዱ ኣብ ሞንትርያል እዚኣ ተገይራ ኣላ። እዚኣ ከዓ ሓንቲ ናይ ሕልና ስራሕ እያ። ምናልባት ካብቲ ዘሎ ፀገማት ብምሉእ ክንፈትሖ ኣይንኽእልን ኢና፣ ግን ሓንቲ እታ ምሸት እዚኣ ካብታ ናይ ዘላትና ወይ እውን ካልእ ካልእ ቆጣጢብና እስከ ነዚኣ ንግበር ኢልና ኣለና። ካብኡ ከዓ እንታይ ንገብር ኢልና ከዓ ናብቲ ካልእ ናብቲ የስ እቲ ነባሪ ፍታሕ ኣብ ውሽጢ ዓዲ ከይፈታሕናዮ እቲ ስደት ክቕፅል እዩ። እቲ ጸገምና እቲ ሕሰምና እውን ክቕጽል እዩ። ሕጂ ኣብ ከከባቢና ብውሕዱ ዓመት ክትውዳእ ከላ እዚ ኣብ ሊብያ ብዙሕ ጸገማት ኣለዉ። እቲ UNHCR እውን ምቕባል ኣብይዎም ኣብ ከቢድ ጸገም ስለ ዘሎ ከም ዝብለኩም እቲ ፕሊስ ንዕኦም ከማን ምዝካር ምሕጋዝ ሓንቲ ኣበርክቶ እያ እሞ ብከምኡ መጠን እንተሓዝናዮ እንታይ ይመስለኩም? ኣብዝናዮ ኣይንሕመቕ። ጃስት ኣብ ሓንቲ ቦታ ኮይና ነጥፍኣ ኢና እሞ ዋላ 10 ድያ 20 ዲና ዋፂና ብከምኡ መንገዲ ኣብ ፓልቶክ ኣሚን ኣብ ፔይፓል ወይ ኣብ ፌስቡክ እውን በዓል ጆርጅ ሓገዝ ሓቲቶም እዮም። ነቲ ዘካየድዎ ኣለዉ ፃዕሪ ከዓ ንሕና ክንድግፎም ደኣ እዩ ዝግብኣና እምበር እዚ ብዙሕ ግዜ እንታይ ርእይቶ ዝቕመፀኒ ነይሩ፣ ኖ እዚ ፍታሕ ኣይኮነን፣ እዚ ነቶም ዝቕፅሉ ክቕፅሉ እዩ ዘተባብዕ እሞ ክንድግፎ የብልናን። ዋ፣ እሞ ኣብ ፀላም እንዳሃለዉ ከሎሲ ከምኡ ክንብል ፅቡቅ ድዩ? ነቲ ፀገም ነቲ ካምፔን ነቲ ዘለዎም ንዕኦም ኢንተርቪው እንዳገበርና ሜድያ እንዳምፃና ጠጠው ክብል ካልእ ንሕሰብ። ብዝተረፈ ይቕረታ ወዲ ኣለኹ፣ ካብ ቶፒክ ኣውፂእኩም ክኸውን ይኽእል እየ፣ ግን ምናልባት ኣብ ካልእ ግዜ መፂና ክንዛረበሉ ኢና። በቲ ኣብ ሊብያ ዘለዋ ደቂ ኣንስትዮ ከዓ ውዕል ሕደር ስለ ዘይበሃሉ ፕሊስ ዓቕምኹም ዋላ ኣብ ፌስቡክ ድዩ ኣብ ንበዓል ጆርጅ ተወልደ እውን ክተቕርብዎም ትኽእሉ ኢኹም። የቐንየለይ። ታንክ ዩ ዶክተር። ሓድነትና ንዮርዳ ዲኺ ባውንስ ጌርክያ ዋላ እንታይ? ብጌጋ ድያ ዋላ እንታይ? ኣብ ዮርዳ ኣይ ቲንክ ኮም ትኹድ እያ። ብጌጋ ድያ መፅያ ኣላ፣ ኣላ ድያ ምሳና? ኦኬ፣ ኣብያታ ነይራ ማለት እዩ። ታንክ ዩ፣ ታንክ ዩ። ክንቀፅል ኢና እሞ። ዩኒቲ ዶክተር፣ ማሻላ፣ ማሻላ። ገዛና መቸም መዓት ክኢላታትን ምሁራታትን ሒዙ ዝኸይድ ዘሎ ገዛ። እዛ ሃገር እዚኣ መዓት ዓቕሚ ዘለዋ ሃገር ምዃና እኮ እዩ ዘርእየና ዘሎ እዚ ገዛ እዚ። መዓት ዓቕሚ፣ መዓት ዓቕሚ። ዶክተር፣ ጎን፣ ጎን። መርሓባ ሓይል መንእሰይ፣ ከመይ ውዒልካ እሞ? ደሓን ዶ ውዒልካ? ኣጋጣሚ ውፅእ ኢለ ብቴሌፎን እከታተለኩም ነይረ እሞ ኣጋጣሚ ዕድል ኣይረኸብኩን ነዘን ኣሕዋትና ኣጆኹን ክብለን ኣይከኣልኩን ማለት እዩ። ከምቲ ኩሉ ግዜ ዝብሎ ማለት እዩ፣ ነዚ ገዛ ዓብዪ ኣኽብሮት እዩ ዘለኒ። ከምዚ ገርኩም መደብ ወዲብኩም ኣገዳሲ ዝኾነ ዛዕባታት ሰሪዕኹም ናብ ህዝቢ ክተቕርቡ ከለኹም ዓብዪ ዓወት እዩ ንባዕሉ ማለት እዩ። እቶም ኣብዚ መፂና ሓሳብና ንህብ፣ እቶም መደባት ተሰሪዕልና ሓሳብና ንህዝቢ ነካፍል ከዓኒ እዚ ፕሪቪሌጅ ንዓና ማለት እቲ ትህብዎ ዘለኹም ሰርቪስ ቀሊል ኣይኮነን። ስለዚ ክብርን ምስጋናን ንዓኹም። ብተወሳኺ ነተን ኣሕዋትና በዓል ነቢያት ማለት እዩ፣ ነቲ ሕጂ ዝመፃ ኣስተምህሮ ኣገዳስን ኣድማዕን እዩ ናይ ሎሚ። ምክንያቱ እቲ ሕጂ ዝመፃ ኣርእስቲ ናይ ብሓቂ እንድሕር ደኣ ዝተባሂልኩም ኮንኩም ኣብ እዚ ቀፃሊ ንዲሞክራሲ ዝተገብረ ቃልሲ ዝሓለፈ 20ን ገለን ዓመት ማለት እዩ፣ ፀገምና ክንፈትሕ ዘይከኣልናሉ እቲ ቀንዲ ምክንያት ሓቢርና ክንቃለስ ስለ ዘይከኣልና እዩ። ንፍተዎ ንፅላእዮ ንሱ እዩ እቲ ሓቂ ማለት እዩ። ሓቢርና ክንቃለስ ዘይምኽኣልና ከዓኒ ንክልተ ንሰለስተ ምክንያታት ክትብሎ ትኽእል ኢኻ። እቲ ሓደን ኣገዳስን ግን እንታይ እዩ? እቲ ይቃለስ ኣለኹ ዝብል ኣካል ሓቢሩ ክቃለሶ ዘይኽእል ባይታ ስለ ዝፈጠረ እዩ። እቲ ባይታ ከዓ ስለምንታይ ተፈጢሩ? ፍልልይ ባህርያዊ እዩ። ንፍልልይካ ምትዕራቕን ንፍልልይካ ምምሕዳርን እዩ ሕጂ ዘይተኻእለ ማለት እዩ። ሕጂ እቲ ፍልልይ እንዳገፍሐ ውድብ ውድብ እንዳፈጠረ ምንቅስቃስ ምንቅስቃስ እንዳፈጠረ ንባዕሉ ነቲ ናይ ደንበ ተቃውሞ ወይ ከዓ ንፍትሒ ዝግበር ቃልሲ ደዊንዎ እዩ ፀኒሑ፣ ደዊንዎ እዩ ዘሎ እውን ማለት እዩ። ምክንያቱ ምብታን ወይ ከዓ ሓድነት ዘይምህላው በታኒ ማለት ደዋኒ እዩ። ኣማዕዲ ዝርእየካ ኹን ምሳኻ ዘሎ ይኹን ዓቲቡ ንክቃለስ ዘኽእል ኣይኮነን። ሕጂ ነዚ እንድሕር ደኣ ፀገምና ክንፈትሕ እንድሕር ኮይንና እዚ ክፍታሕ ክኽእል ኣለዎ ማለት እዩ። ማለት ሓቢርና ክንቃለሰሉ ንኽእል ባይታ ክንፈጥር ክንክእል ኣለና ማለት እዩ። እዚ ክንገብር እንድሕር ደኣ ኮይንና ሓደ ክንመሃሮ ዝግብኣና ወይ ክንፈልጦ ዝግብኣና ወይ ክንላመዶ ዝግብኣና እንታይ እዩ? ፍልልይ ከመይ ጌርካ ተተዓርቕ፣ ፍልልይ ከመይ ጌርካ ተመሓድር ዝብል እዩ። እዘን ኣሕዋትና ሕጂ ንኦ ዝመፃ ከዓ ንሱ እዩ ነይሩ ማለት እዩ። እዚ ኮንፍሊክት ሪዞሉሽን ማለት ግርጭታት፣ ኣፈታትሓ ግርጭታት ወይ ግርጭታት ከመይ ይፍታሕ፣ ከመይ ይመሓደር ዝብል እየን ሒጀን መፅአን ነረን። ኣብዚ ከዓኒ ደቂ ኣንስትዮ ብባህሪአን ፒስ ሜከርስ ስለ ዝኾና እሞ ነዚ ኣብዚ ደንበ ተቃውሞ ዘሎ ፋሕ ናይ ምባል ባህሪ ንዕኡ ንምፍዋስ ኣገዳሲ ተራ ክፃወታ ክእላ እየን ዝብል እምነት ኣለኒ ማለት እዩ። ሕጂ ናይ ቃልስና ቀዳምነት ዝወሃቦ እየ ዝብል ማለት እዩ ወገነይ ኣነ ማለት እዩ። ደቂ ኣንስትዮና እንድሕር ደኣ ተጠርኒፈን ኣብ መንጎ ተቃለስቲ ዘሎ ፍልሊ ንክፃበብን ናይ መቃለሲ ባይታ ንክፍጠር፣ ናይ ሓድነት መቃለሲ ባይታ ንክፍጠር ተበግሶ ወሲደን እንድሕር ደኣ ሰሪሕናሉ እቲ ሓድነት ክመፅእ ይኽእል እዩ፣ እቲ ቃልሲ ክዓቢ ይኽእል እዩ፣ እቲ ፀገም ናይ ኤርትራ ከዓ ክፍታሕ ይኽእል ዝብል እምነት ኣለኒ። ስለዚ እዚኣ እየን ሒጀን መፅአን ክሕገዛ ይግብአን፣ ኩላህና ክንድግፈን ኣለና። እዚ ከምዚ ዓይነት ተበግሶ ከዓኒ ክተባባዕ ከም ዘለዎ እየ ዝርኢ ማለት እዩ። ምናልባት ግዜ ክወስደልኩም ኣይደልን፣ ግን ኣብ ዝሓለፈ ዓመት ምናልባት 2018 ዋላ 2017 ጀሚሩ ብተኸታታሊ ሰሚናር ኣብዚ ገዛ ሂበ ነይረ ማለት እዩ። እንታይ እዩ እሱ ከዓኒ ነዚ ናይ ሎሚ ኣርእስቲ ዝመሳሰል እዩ። እቲ ደንበ ተቃውሞ ስለምንታይ እዩ ፋሕ ኢሉ ዘሎ? ምክንያቱ ኩሉ ግዜ ክሪኦ ከለኹ ኣብ ኤርትራ ዘሎ ፀገም ናይ ሰለስተ ሓይልታት ውፅኢት እዩ ኢለ ስለ ዝቐምጦ፣ እቶም ቀንዲ ፀላእቲ ናይ ህዝቢ ኤርትራ ዝብሎም ማለት እዩ፣ እቲ ስርዓት ብዓብዩ እዩ። እቲ ደንበ ተቃውሞ ከዓ መተካእታ ክኸውን ስለ ዘይከኣለ፣ ሓቢሩ ክቃለስ ስለ ዘይከኣለ፣ ንህዝቢ ኤርትራ መተካእታ ሓሳብ ከቕርብ ስለ ዘይከኣለ ኢለ ስለ ዘቕርብ፣ ስለምንታይ ከምኡ ኮይኑ ኣብ ዝብል ሕቶ ንምምላስ ተደጋጋሚ ኣስተምህሮ ዝሃብ ኩሉ ግዜ ነይሩ እዩ። እንድሕር ዝዝክሩ ኮንኩም ሕጂ እቲ ቀንዲ ፀገም ናይ ግርጭት ኣፈታትሓ ዓቕምን ክእለትን ስለ ዘየለ፣ እንታይ ኢለ ቀሚጠዮ? ህዝቢ ኤርትራ ናይ መሪሕነት ሕቶ ክፈትሕ ስለ ዘይከኣለ እዚ ፀገም እዚ ይረአ ኣሎ። መሪሕነት ከዓኒ ክፍጠር ዘይተኸኣለ ወይ ከዓ ብቑዕ መሪሕነት ማለት እዩ። መን እዩ ብቑዕ መሪሕነት? እንታይ እዩ ብቑዕ መሪሕነት ዝበሃል? ተኸታታሊ ስለ ዝነበረ እቲ ዝተምህሮ ብቑዕ መሪሕነት ክፍጠር ኣይተኸኣለን። ናይ መሪሕነት ሕቶ ክፍታሕ ኣይተኸኣለን። ስለምንታይ? እቲ ፀገም ዝነበረ እቲ ፋሕ ዝብል ዘሎ ሕጂ ግርጭታት ክንፈትሖም ስለ ዘይከኣልና፣ ዘይምስምማዕ ባህርያዊ እዩ፣ ግን ዘይምስምማዕኻ ክትፈትሕ ምኽኣል ናይ ግርጭታት ኣፈታትሓ ክእለት ብቕዓትን ክህልወካ ስለ ዝግብኦ እሞ እዚ ክነጥርዮ ስለ ዘይከኣልና ኢና ፋሕ ንብል ዘለና። ዓምና ከዓ ክባታተን ዝተባታተነ፣ ተጠርኒፍና ክንቃለስ ዘይከኣልና ዝብል ተደጋጋሚ ዘቕርቦ ዝነበርኩ ኣስተምህሮ እዚ እዩ። ሕጂ ምላሽ ይረክብ ኣሎ ማለት እዩ። ስለዚ እቲ ደቂ ኣንስትዮ ክገብርኦ ዝኽእላ ታራ ኣብ ግርጭት ኣፈታትሓን ሰላም ኣብ ምፍጣርን ዓብዪ እዩ ማለት እዩ። ብባህሪአን ከምኡ እየን፣ ታራ ኣለወን ከዓኒ። ፍርቂ ሕብረተሰብ ስለ ዝኾነ ኣብ ሕብረተሰብ ዝኾነ ምንቅስቃስ ክገብር እንድሕር ዳ ኮንካ ታራ ናይ ደቂ ኣንስትዮ ኣገዳሲ እዩ ማለት እዩ። ስለዚ ሓደ ከም መራሕቲ ክኾና ባይታ ምፍጣር ማለት እዩ። ካልኣይ ነገር ከዓኒ እቲ ዝፍጠር ሓርጎፅጎፅ ከዓኒ ንዕኡ ንምእላይ ቦትኡ ንምትሓዝን ከዓኒ ኣገዳሲ ታራ ዝፃወታ እየን ማለት እዩ። ብዙሕ ተመክሮታት ኣብ ዓለም ክጥቀስ ይከኣል እዩ። ዋላ ኣብ ታሪክና ከማን ብዙሕ ተመክሮታት ክጥቀስ ይከኣል እዩ። ኣደ ኩሉ እያ፣ ትፈልጡ ኢኹም ማለት እዩ። ስለዚ ኣዴታትና እየን፣ ኣሕዋትና እየን፣ ኣንስትና እየን። ስለዚ ኩሉ ነገር ማለት እዩ ኣብቲ ህይወት ናይቲ ሕብረተሰብ ዝዓበየ እጃም ዘለወን እየን። ስለዚ እዘን ኣሕዋትና በዚ መልክዕ እዚ ተጠርኒፈን ነዚ ኣገዳሲ ዝኾነ ሕቶ ክንፈትሕ ወይ ከዓኒ ኣብዚ ታራ ክንፃወት ኢና ኢለን ምብጋሰን ኣገናዕ ዘብል እዩ ማለት እዩ። ኣገናዕ ይግበአን እዩ ማለት እዩ። ኩላህና ከዓኒ ክንድግፈን ኣለና በሃላ እየ። ኣካል ናይቲ ንገብሮ ዘለና ቃልሲ፣ ኢንፋክት ብዓብዪ ደረጃ ቦታ ክንህቦ ዝግባኣና ኮይኑ ይስማዓኒ ማለት እዩ። ምክንያቱ ኣብቲ ቃልሲ ዝፀናሕኩም ሰባት ትፈልጡ ኢኹም። ስለምንታይ እዩ ደንበ ተቃውሞ ፋሕ ኢሉ ዘሎ? ተኣሽሙ እኮ ኣይኮነን ማለት ክፍጠር ከሎ ፋሕ ኢሉ እኮ ኣይኮነን ተፈጢሩ። እዚ ኩሉ ትርእይዎ ዘለኹም ሕጂ ውድባት ትበሎ ምንቅስቃሳት ትበሎ ኣብ ሓደ ግዜ ማለት ኣብ ታሪኹ ማለት እዩ ኣብ ሓደ ውድብ ወይ ሓደ ሰልፊ ዝነበረ እዩ። ኩሉ እንድሕር ተመሊሽኩም ምናልባት እዚ ምፍንጫላት ዋላ ቅድሚ ሕጂ እውን ኢለ ነይረና ሻብዓይ ወለዶ በፂሑ ኣሎ። እንድሕር ደኣ ከይድካ ግን ቅድሚ ሻውዓይ ወለዶ ዝነበረ ግን ኣብ ሓደ ዝነበረ ስለምንታይ እንዳበለት እንዳተፈናጨለ፣ ዝተፈንጨለ ናብ ምፍንጫል፣ ዝተፈንጨለ ናብ ምፍንጫል እንዳተበታተነ ዝመፀ፣ ሕጂ እታ መሰረታዊ ፀገም ግርጭት ክንፈትሕ ስለ ዘይንኽእል፣ ኣፈታትሓ ግርጭት ክእለት ስለ ዘይብልና፣ እዚ ከዓኒ ብቕዓት ናይ መሪሕነት ዝሓትት እዩ። ስለዚ እቲ መሪሕነት ብቑዕ ስለ ዘይኮነ ኣፈታትሓ ግርጭት ዝገልፅ መሪሕነት ብቑዕ እዩ ክትብሎ ኣይትኽእልን ኢኻ። ስለዚ ሕጂ እዚኣ እያ እታ ፀገም። ብኸመይ እዚኣ ሕጂ ክትዓቢ ትኽእል፣ ክትምዕብል ትኽእል ዝብል ሕቶ እንድሕር ርኢና፣ ደቂ ኣንስትዮ ነዚ ንክገብራ ብቕዓት ኣለወን። ብባህሪአን ከምኡ እዩ ማለት እዩ። ስለዚ እሞ እዚ ከዓ ብስሩዕ መገዲ ተወዲበን ነዚ ዓላማ እዚ ማእከል ገይረን እንድሕር ክሰርሓ እንድሕር ክኢለን፣ እዚ ኣብ ደንበ ተቃውሞ ፋሕ ኢሉ ዘሎ ኣካል ክጥርነፍ ይኽእል እዩ። እቲ ዘይተጠርነፈ ከዓ ተጠርኒፉ ክቃለስ ይኽእል እዩ ዝብል እምነት ኣለኒ። እመኒ ዓብዪ ትፅቢትን ዓብዪ ተስፋን እዩ ዘለኒ ብከምዚ ምብጋሰን። ስለዚ ክነተባብዐን ኣለና። እዚ ኣብ ኣውሮጳ ተጀሚሩ ዘሎ ማሕበር ናብ ካልእ ክፍለ ዓለማት እውን ክዝርጋሕን ናቱ ድርኺት ክወሃቦ ናይ ኩልሃና ሓላፍነት እዩ። እዚ ሕድሪ ጀጋንና ከዓኒ ነዚ ብተደጋጋሚ ነተን ደቂ ኣንስትዮ ይኹን ንዕኡ ክሕግዝ ዝኽእል መደባትን ፕሮግራማትን ሰሪዑ ብተደጋጋሚ ነዚ ጉዳይ እዚ ኣብ ህዝቢ ንክሰርፅ ምግባር ክኽእል ማለት ክገብር ምሕፀን ማለት እዩ። ነተን ናይ ሎሚ ዝነበራ ጋይሽ ነቢያትን ተን ካልኦት ኣስማተን ኣሕስኮን ነቢያት ከዓኒ ካብ ቀደም መቸም እንታይ እዩ ዝበል እሾኽ በላሓ ትፍጠር እንዲ ዝበሃል፣ ነቢያት ከዓኒ በላሕን ተባዕን ዋዕሮ እያ ካብ ቀደማ። ስለዚ ሕጂ በዚ መደብን በዚ ፕሮግራም እዚ መፅያ ኣብዚ ሕጂ ምሳና ምምሳያ ከዓኒ እቲ ሒዛቶ ዘላ መደብን ፕሮግራምን ከዓ ዓወትን ኣሳልጦን ይምነ። ብዝተረፈ ብኩሉ ዝከኣል ክንተሓባበረን ከም ዘለና እየ ዝርኢ። ስለዚ ብወገነይ ክተሓባበረን እየ። ስለዚ ኩላህና ከዓ ንተሓባበረን እየ ዝብል እዚኣ ክብል ስለ ዝደለኹ እየ ኢደይ ኣልዒለ እሞ የቐንየለይ ኣሕዋት፣ ጽን ስለ ዝሰማዕኹምኒ። ታንክ ዩ ዶክተር። እስማዕ ኣለኹ ዶ? ዶክተር ወዲ ድያ ጀማ? ንዓይ ድያ ጥራሕ ስታይ ኮይናት እንተላ? ታንክ ዩ፣ ታንክ ዩ ዶክተር። ኣሎ ድዩ ዶክተር ኣብ ማይክ? ወዴ፣ ወዴ፣ ሓይሊ መንእሰይ፣ ወዴ፣ ወዴ። ታንክ ዩ፣ ታንክ ዩ እዋ። ዶክተር፣ ታንክ ዩ። እዋ፣ የቐንየለይ። ኣብያትካ ርእያ ከማን። እዋ። ሓንሳእ ኣይስተውዓልካላን ከማን መስለኒ። ታንክ ዩ፣ ታንክ ዩ። ኣነ ከማን ናይ ሎማዓንቲ ብፍላይ ክተባባዕ ዘለዎ ናይ 2019 ስጉምቲ፣ ብፍላይ ብደቂ ኣንስትዮ እዚ ተበግሶ እዚ ንዓይ ነዊሕኒ ከማን 6 ወርሒ፣ 6 ወርሒ ነዊሕኒ። ምክንያቱ 6 ወርሒ ደቂ ኣንስትዮ ደሓን ኣፍቂደና ኣለዋ ንርእሲ ሓምሓም ክጸንሕ ማለት እዩ። 6 ወርሒ ታይሚንግ፣ ታይም ሂበንኦ ኣለዋ ማለት እዩ። ዕድል። እንተኾነ ግን ንዐአን እውን ሓጺር እዩ 6 ወርሒ። 6 ወርሒ ሓጺር እዩ ናይ ብሓቂ፣ ንዝበዝሓ ደቂ ኣንስትዮ ኣዴታት ኣሕዋት ሞቢላይዝ ገይረን ብዝሰፍሐ ደረጃ ውዳበታት ኣብዚ ጉባኤ ክተፋ ዝኽእላ ደቂ ኣንስትዮ ወከልቲ እናገበራ ብደረጃ ከተማታት ዋላ ሃገራት ሒዘንኦ ከማን፣ እቲ 6 ወርሒ ከማን ነዊሕ ኣይኮነን። እንተተኻኣለ ግን ካብዛ ትመጽእ ዘላ ሰሙን ተጀሚረን ስጉምቲ እንዳወሰዳ ጻውዒትን ሰሚናራትን እንዳገበራ፣ ደቂ ኣንስትዮ ተተጠራኒፈን ወከልተን ንኽቕርባ ይሕግዝ እዩ። በቲ ሓደ ወገን እውን ኣብ ኩሉ ሃገራት እቲ ሓይሊ ደቂ ኣንስትዮ እውን መዐቀኒ ክኾነና ይኽእል እዩ። ሓደ ሓያል ዝኾነ ውዳበ ናይ ደቂ ኣንስትዮ እንድሕር ኣሎ፣ ነቲ ኩሉ ናይ ደንበ ተቃውሞ ናይ ደለይቲ ፍትሒ ንዕኡ ጋልቫናይዝ ዝገብሮ፣ ኣብሶሉት ናይ ብሓቂ ዳይናሚክ ተራ ወይ ዲናሞ ክፃወተሉ ዝኽእል ተራ ክመፅእ ስለ ዝኽእል፣ ኣይ ቲንክ እዚ ናሽናል ኢንስቲትዩት ናይ ደቂ ኣንስትዮ ዝዝንጋዕ ኣይኮነን። ታርኡ እውን ኣብ ምስዓር ኢሳያስ ጥራሕ ዘብቅዕ ኮይኑ ኣይረኣየንን እዩ። ምኽንያቱ ደቂ ኣንስትዮ ድርብ ቃልሲ የካይዳ እንድሕር ኣለዋ፣ ቃልሰን ቀጻሊ እዩ ማለት እዩ። ዓወት ደቂ ኣንስትዮ ዋላ ኣብቲ ዝማዕበላ ሃገራት እቲ ማዕርነት ናይ ዝተፈላለየ ዓንተወይ ኣስማሪኖ እውን ኣልዒልዎ ነይሩ እዩ። ዘይተረጋገጸ ኣሎ እውን። ማዕርነት ኣብ ስራሕ እዩ። ማዕርነት ኣብቲ ማሕበራዊ ህይወት ንሳተፈሉ እቲ ብማዕረ ኣስተዋፅኦ እዩ። እንተኾነ ደቂ ኣንስትዮ ነዚ ሕጂ ንፍትሒ ዝኸይድ ዘሎ ዓብዪ ተራ ክፃወታሉ ዝኽእላ፣ እቲ መኣዲ እቲ ጎዲሉ ዝፀንሐ መኣዲ እዩ። ካብዚ ናይ ደቂ ኣንስትዮ ሓደ ኢንስቲትዩት ካልኦት ናይ ኤርትራ ዘሎ ደርብታት ተምሃሮ ጠጠው ኢላ ኣብያ ኣይዳ ትሰምዐኒ የለኽን? እስከ ወፂና ናቱ እንታይ ደኣ እሞ እስከ ኦኬ ኦኬ ኣይዳ ወፅያ ክትኣቱ ኣለዋ ማለት እዩ። ኣይ ሆፕ ካብዚ ስጉምቲ ናይ ደቂ ኣንስትዮ ኣይ ቲንክ እዚ ሓደ ካብቲ ፖዘቲቭ ንነዊሕ ዓመታት ዝተፈላለየ መመኽነይታታት ክግበር ዘይተኸኣለ ሕጂ ምሕሳቡ እሞ ከዓ ደቂ ኣንስትዮ ባዕለን ብምብጋሱ እዚ ባዕሉ ዓወት እዩ። ከምዚ ግበራ ተባሂሉ ዝመፀ ተፅዕኖታት እውን ኣይኮነን። ተስፋ ገብር እዚ ድልየት ናይ ደቂ ኣንስትዮ እዩ። ከም ናሽናል ዩኒቲ ከቁማ እንተ ብቕዓትን ሓይልን ሂብዎን እቲ ዝተረፈ ሕብረተሰብ ኤርትራ ዝጠራነፈሉ መገዲ ክቐለሉ እዩ ማለት እዩ። ምክንያቱ ብድሕሪኡ እውን ሓደ ካብቲ ካልኣይን ዝሓየለን ኣድላይን እውን ኣብዚ ቃልሲ እቲ ናይ መንእሰያት ተራ እዩ። እዚ ናይ መንእሰያት ተራ ብግቡእ ናቱ መኣዲ ናይ ቃልሲ ኣይሓዘን እዩ ፀኒሑ። መንእሰያት ከምቲ ዝረኣናዮ ኣብቲ ናይ ደንበ ተቃውሞ ናይ ውዳበታት ናይ ፖለቲካዊ ውዳበታት ዝፀንሐ ፀገማት ኣብ ከምኡ እዩ ኣትዩ ንባዕሉ። እቲ መንእሰይ እውን ካብቲ ናይ ደንበ ተቃውሞ ኣቃውማ ኣይተማሃረን። ዳትዋ እዩ መንእሰይ እውን ኣብ ክንዲ ሓደ ናሽናል ዩኒቲ ናይ መንእሰያትን ተማሃሮን ከቁም ዝጓየ ናቱ ውዳበታትን ናቱ ውድባትን ናቱ ፖለቲካዊ ራእይታትን ከቐምጥ እዩ ፈቲኑ ማለት እዩ። ዳትዋይ ከዓ ዝተፈላለያን ብዙሓትን ንመንእሰያት ዝጥርንፋ ምንቅስቃሳት ኣለዋና። እሱ ከዓ ሓደ ካብቲ ድኽመታትና እዩ። ንቃልሲ ብኸመይ ክንሕዞ ኣለና ንዝብል ሕቶ ክምልሰልና እውን ይሕግዘና ኸውን። እዚ ናይ ደቂ ኣንስትዮ ኢንስቲትዩት ወይ ናይ ደቂ ኣንስትዮ ብሃገራዊ ማሕበር ደቂ ኣንስትዮ ኤርትራውያን ነቲ ዝተርፍ ንኻልኦት እውን ብደረጃ መንእሰያትን ተምሃሮን ኤርትራውያን ቀፂሉ እውን እቲ ብቐዳማይ ነቐፌታ ዝመፀ ደቂ ተባዕትዮ ተራ ናብዚ ቃልሲ እዚ ምንታይ ኢና ኣትኪብናዮ ዘለና? ንሕና እውን ነቲ ንሕና ንዋስኣሉ ደርብታት ብግቡእ ከም መቃለሲ ባይታ ኣይተጠቀምናሉ። ማሕበር ሰራሕተኛ ንሕና እቲ ዝበዝሐ ኤርትራዊ ኣብ ዲያስፖራ ዘሎ ሚድል ክላስ እዩ። እዚ ሚድል ክላስ ከዓ ብልጫ ናይ ሓንቲ ሃገር እዩ፣ ናይ ሓደ ሕብረተሰብ እዩ። ምክንያቱ ነቲ ንዲሞክራሲያውን ፍትሓውን መገዲ ዋላ ነቲ ኩሉ ሃገራዊ ሓላፍነት ማእከላይ ቦታ ሒዙ ዝኸድ እቲ ሚድል ክላስ ናይ ሓንቲ ሃገር እዩ። እዚ ሚድል ክላስ ካብ ብፍላይ ኣብ ዲያስፖራ ዝቕመጥ ኤርትራዊ ኣብ ዝተፈላለየ ፅፍሒ ዝተፈላለየ ዓቕምታትን ናይ ስራሕ ተመክሮን ክሳብ ማእከላይን ንኡስን ትካላት ዝውንን ኤርትራዊ ውሑድ ኣይኮነን፣ ውሑድ ኣይኮነን። እዚ ዓቕሚ እዚ ክንጥቀመሉ ኣይከኣልናን። ስለምንታይ? ነዚ ዓቕሚ ዝእክብ ሓደ ደርቢ ስለ ዘየለ። ሕጂ እቲ ቃልሲ ባዕሉ ብመሰረቱ ነናቱ ውዳበ ናይ ደርብታት ደኣ እምበር ናይ ውድባት መብዛሕ ኣይኮነን ዘድልየና ነይሩ ማለት እዩ። ፖለቲካውያን ውድባት ካብ ክልተ ሰለስተ እውን ክበዝሓ ኣይምኽኣላን። ምክንያቱ እተን ክመፃ ዝኽእላ ኣብ ትሕቲ ቅዋም፣ ኣብ ትሕቲ ዝመፅእ ሓንቲ ዝተረጋገአት ፍትሓዊትን ቅዋማዊትን ዝኾነት ሃገር እዩ። እንተኾነ ግን ነቲ ቃልሲ ክመርሑ ዝኽእሉ ፖለቲካውያን ሓይልታት እውን ስለ ዘድልዩ እቲ ምብዛሕ ናይ ውድባት ጌጋ እዩ ነይሩ ማለት እዩ። እቲ ክንከዶ ዝፀናሕና ምብዛሕ ናይ ውድባት ጌጋ እዩ ነይሩ። እቲ ዝበዝሐ ህዝብና ኣብቲ ደርብታቱ ክጥርነፍ ይኽእል ነይሩ እዩ ማለት እዩ። በዚ ናይ ደቂ ኣንስትዮ ተበግሶ ወሲደንኦ ዘለዋ ናይ መላእ ኤውሮፓ፣ ናይ መላእ ኣሜሪካ፣ ናይ መላእ ኣውስትራልያ፣ ናይ መላእ ኣፍሪካ ዝውክላ ደቂ ኣንስትዮ ብደረጃ ሃገራዊ ክስታይ እንድሕር ቆየመን ፅባሕ ንግሆ ዝቕፅል እዩ። ንህግደፍ ምስዓር ጥራሕ ዘይኮነ እዚ ኢንስቲትዩት እዚ ፍትሓውን ዲሞክራሲያውን ሕጋውን ዝኾነ ካይዳ ሒዙ ዝኸይድ ዘሎ ኢንስቲትዩት ናይ ደቂ ኣንስትዮ ከምቲ ናይ ትማሊ ብሃማድኤ ዝኸይድ ዝነበረ እሞ ብውድብ ህዝባዊ ግንባር ከይኸውን ብውድብ ህግደፍ ዝተጨወ። ምክንያቱ ህዝባዊ ግንባር ንኩሉ ደርብታት ብማዕረ ኣደስኪላቶ እያ ነይራ እዋን ምእታው ናፅነት። ኩሉ ደርብታት ማሕበር ሰራሕተኛ፣ ተምሃሮ፣ ኣዴታት፣ ሓረስቶት፣ ምሁራን፣ ሓካይም፣ እዚ ኩሉ እዚ ደስኪሉ ጠጠው ኢሉ ነይሩ። እዚ ህዝባዊ ኢንስቲትዩት እዩ። እቲ ንሕና ሕጂ እውን ጽባሕ ንደልያ ሃገር ህዝቢ ናቱ ኢንስቲትዩት ክህልዎ፣ ውድባት ከዓ ናተን ፖለቲካዊ ውዳበታት ክህልወን ኣብ ትሕቲ እቲ ሃገራዊ ሕግን ቅዋም። ኣይ ቲንክ ሓጋዚ እዩ። ደቂ ኣንስትዮ ኣበርቲዕክን ስርሓሉ። ዘድልየክን ሓገዝ ከዓ ካብ ሕጂ ጀምራ ንዕኡ ኦርጋናይዝ ክትገብሮ፣ ንዕኡ ክሕግዛ ዝኽእላ ኣብቲ ናይ ማርኬቲንግ፣ ኣብቲ ናይ ሕፅረታት ናይ ወፃኢታት ከይህሉ፣ ብዝያዳ እውን ቅድሚ ነቲ ጉባኤ ምኻድካ ወፃእታት የድሊ እውን። ዝበዝሓ ክፋል ደቂ ኣንስትዮ ኤርትራውያን ኣብ ኩሉ ተዘርጊሑ ንኦ ዘለዋ ክትረኽበን ወፃእታት ከድልየካ እዩ። ናይ ሰሚናር መዓልቲ ዲኻ ክትገብር፣ ናይ ሻሂ ዕላል ድዩ፣ ምንቅስቃስ ከድሊ እዩ፣ ወፃእታት ከድሊ እዩ ማለት እዩ። እዚ ወፃእታት እዚ በገባብ ነቲ ዝድለ ዘሎ ታርጌት ንክህረም እውን ሓደ ስትራተጂን ፕላንን ክወፅእ ኣለዎ ማለት እዩ። ኣብ ሆላንድ ደቂ ኣንስትዮ እየን ዝቕመጣ፣ ኣብ ጀርመን ክንደይ ደቂ ኣንስትዮ። እዚ ከማን ባዕሉ ሓደ መስርሕ ናይቲ ነቲ ፅባሕ ዝድለ ዘሎ ጥርናፈ ማሕበር ደቂ ኣንስትዮ ኤርትራውያን እሞ ብናሽናል ክስታይ ክትሕዞ ዝድለ ዘሎ፣ እቲ ኣብ ጉባኤ ዝተሳተፈን ወይ ነቲ ጉባኤ ንክሳተፍ ዝሰደደ ውክልናን ጥራሕ ዘይኮነ፣ ነቲ ዘይከደ እውን ዝውክል እዩ ፅባሕ ንጎ ኣብ መጠረሽቱ ንደቂ ኣንስትዮ ብሓፈሹ ኣበርቲዑ ክሰርሕ እዩ። ንኩሉ ናይ ደቂ ኣንስትዮ ፀገማትን ንደቂ ኣንስትዮ ዝምልከት ጥራሕ ዘይኮነ ንሃገርን ህዝብን ኤርትራ ዝምልከት እውን ዝዓበየ ኣበርክቶት ክህልዎ ማለት እዩ። ሶ ቀሊል ነገር ኮይኑ ንዓይ ኣይረኣየንን እዩ። እንተኾነ እዚ ተበግሶ እዚ ኣቐዲሙ እውን ክወፅእ ዝነበሮ እዩ። ካብ መፀ ከዓ ከምቲ ናይ ትማሊ ማሕበር ደቂ ኣንስትዮ ኤርትራውያን ኣብ ቃልስን ኣብ ሰውራን ዘርኣያና፣ ኣብ ውዳበታት ናይ ህዝብን ሓፋሽ ውድባትን ኮይነን ነቲ ሰውራ ፍናን ገይረን እውን ብዝለዓለ ክስታይ ዝተፃወታ፣ ሕጂ እውን ነዚ ንፍትሒ ዝኸይድ ዘሎን ነታ ፅባሕ እንደልያ ፍትሓዊት ሃገርን ሪምካ ዓጢቕካ ብናትካ ኢንስቲትዩት ጌርካ ንውክልና ናይቲ ሕብረተሰብ ብመሰረቱ እቲ ዝማዕበለ ኣካይዳ እዩ እሞ እዚ ኢንስቲትዩት እዚ ዝቃለል ኣይኮነን። ብድሕሪ እዚ ኢንስቲትዩት ከምዚ ዓይነት ኢንስቲትዩት ክትከል እውን ዘተባብዕ እዩ። ኣይ ቲንክ እዚ ናይ ፖለቲካ ውድባት፣ ፖለቲካ ውድባት እንዳበልካ ምብዛሕን ናይ ፖለቲካ ኮንፈረንስታት፣ እዚ ስቕ ኢልካ እውን ብፍኑው መልክዕ ኮንፈረንስ ንግበር ንራኸብ ገለ እንዳበልካ ዝኸይድ ኣየስርሓናን እሞ ፅባሕ ንጎ ደቂ ኣንስትዮ ኮንፈረንሰን ዋላ ጉባኤን ገይረን ውክልና ዘለዎ ሓደ ኢንስቲትዩት ተተኺለን ንሰን ንኸምኡ ዓይነት ኢንስቲትዩት ጥራሕ ክዕድማ እውን ፅቡቕ ነይሩ። ተባዕቶ ማሕበር ሰራሕተኛ ገይርኩም ምፁ እውን ክብላ ክእላ እየን። መንእሰያትን ተምሃሮን ከምኡ። ሕጂ ብውክልና ጌርካ እትኸዶ ጉዕዞ ሓደ ሓደ ግዜ ውፅኢት ኣለዎ፣ ውፅኢት ኣለዎ። ኣይ ቲንክ ኣብዚሐልኩም ከይኸውን። ታንክ ዩ ዶክተር ማይክ ንዓኻ። ብወገነይ ታንክ ዩ እየ ክብለን ዝፈቱ። ኣበርቲዐን ክሰርሓ ከዓ ኣለዎን። ቀሊል ሓሳብ ኣይኮነን። ሓሳብ ሃገራዊ ዕማም ዘትሕዝ ስለ ዝኾነ እቲ ምብጋሱ ዘይኮነ ኣብ መጠረሽቱ እዩ። እቲ ታርጌት ኣብ መጠረሽቱ ሓደ ናሽናል ኢንስቲትዩት ናይ ደቂ ኣንስትዮ ክትከል፣ እዚ ክተባባዕ ዘለዎ እዩ። ታንክ ዩ ዶክተር ማይክ። ኦኬ፣ ኦኬ፣ ፅቡቕ። ሓይሊ መንእሰይ እስከ ስማዕ እንተለኹ፣ መሳዊ ሓይሊ መንእሰይ ኣለኹ ዶ? ታንክ ዩ፣ ታንክ ዩ ሓይሊ መንእሰይ። ያ፣ ኩሉ ሕጂ እዛ ጥቕልል ኣቢልካ እንዲኻ ርእሰይ ሂብካኒ ዓንተወይ ብግቡእ ስለ ዘይሰማዕኹ ኣብቲ ናተይ መልእኽቲ እየ ከይደ። ደጊመ ይቕረታ ሓትት፣ ምናልባት ካብ ቶፒክ ኣውፅአ እንተነይረ። ሕጂ ግን እንታይ መስለካ፣ ንነቢያት ነታ ምሳላ ነቢያት ኣብ ኣሰና እውን ሰሚዐያ ምስ ኣኽበረት ገበርከ ኢንተርቪው፣ ኤክስትሪምሊ ብጣዕሚ ፅቡቕ። ሕጂ እንታይ እዩ እቲ ትብሎ እቲ ማለት ኣብዚ ዝሓለፈ 27 ዓመት ሓደ ካብቲ ዝኸፍአ ነገር ዘወሰና እዚ ዓማፂ መንግስቲ እንታይ እዩ ወይ ስርዓት ትካል ክህሉ ፍፁም ኣይፈቐደን። ትካል ንኸይህሉ ከዓኒ ለይትን መዓልትን ተጓዩ። ሕጂ ትካል ኣብ ምህናፅ ፌል ጌርና ኢና ከም ኤርትራውያን። ስለዚ ንኣኼባ ኢልካ ምሽ ንሰላማዊ ሰልፊ ኢልካ መፂኻ ውደቑ፣ ንኮንፈረንስ መፂኻ ማንስ ኣንፈትና ይጠፊእና ፀኒሑ ስጋብ ሕጂ ነው። ሓደ ካልኣይ ድማ ኣብዚ ዝሓለፈ 27 ዓመት እቲ ፀገም ኣዝዩ ኣብቲ ንቃልሲ ንገብሮ ንዲሞክራሲ ወይ ንቅዋማዊ ቃልሲ ነካይዶ ደቂ ኣንስትዮ ኮምፕሊትሊ ኣይፀንሓናን፣ ብኹረናና እየን ፀኒሐን። ተንሰይቲ ዝብሉ ሓደ ቃልሲ ከዓ እንታይ እዩ? ዓብ ምክንያቱ ጓል ተንሰይቲ 75 ሚእታዊት ናይ ሓደ ቃልሲ እያ። ምክንያቱ ኣደኣ እሳ ነቲ ሰብኣይ በዓልቲ ቤቱ እያ፣ እሳ ኣብ ገዛ ደቃ ትሕብሕብ። ስለዚ ጓል ተንሰይቲ ከተትበዓካን ከተስንፈካን ግድን እዩ። ሕጂ መብዛሕትአን ኣዴታትናን ኣሕዋትናን እንታይ እየን ፀኒሐን እንታይ ገደሰካ ዝብል ንብዙሕ ተቃላሳይ ዓንቂፍዎ እዩ። ዓንቂፍዎ ጥራሕ ዘይኮነ ድማ ከይሕነን ኣዝዩ ኣዝዩ ዓንቃፊ ተራ እዩ ክፃወት ፀኒሑ። ምክንያቱ ውሒደን ተን ዝርካበን ከዓ ውሒደን ነው። ሕጂ እንታይ እዩ እቲ ብውልቂ ነካይዶ ቃልሲ ብዙሕ እዩ። ብውልቂ ግን ብውልቂ ኮይኑ ይስተርፍ። ምክንያቱ ትካል ክትሃንፅ ስጋዕ ዘይከኣልካ at the end of the time ዋላ ሓንቲ ውፅኢት ኣይክህልዎን እዩ። ሕጂ ነዚ ንሓስቦ ዘለና እዚ ዝሓስቦ ዘለዋ ናይ ብሓቂ ቅዱስ እዩ፣ ክንድግፈን ኣለና። እንታይ ምበልኩ ግን እታታ ከምዛ ሓደ መንእሰይ ክትብላ ዝፀናሕካ እታ ውክልና ካበይ ክትብገስ? ካብ ከከተማ። ምክንያቱ እንታይ እያ እታ ጓል ተንሰይቲ ምስ መሓዛኣ ትጅምር፣ ቡን እንዳሰተያ ገለ እንዳገበራ ኣብታ ከባቢ ከተመአን እንተ ደኣ ፅቡቅ ድልዱል ዝኾነ ኔትወርክ ፈጢረን ኣብ ሓንቲ ከተማ ነታ ከተማ ሽዑ ክስቶን ክስቶን ወከልቲ ናይታ ከተማ ናይ ደቂ ኣንስትዮ እየን እንተኢለን እተን ካልኦት ከዓ ከምኡ ኢለን ንጋድምን ንላዕልን ኮኔክት እናገበራ ክኸዳ እንተኽኢለን ሽዑ እንታይ እዩ ጓል ተንሰይቲ እቲ ዘለዋ ፀገም ብዙሕ እዩ። እዚ ዘለዋ ፕሮብለምስ ክትፈትሖ ተኮይና እሳ ጥራሕ ብቃልሳ ክተረጋግፆ ዘለዋ። ነዚ ምግባርካ ክሕግዘን እዩ፣ ብዙሕ ክሕግዘን እዩ። ነቲ ንሕና ነካይዶ ቃልሲ ቅዋማዊ ዝኾነት ሃገር ክትህልወና ዝድግፍ እዩ። ከምዚ ዓንተወይ ዝገለፅካዮ ሓይሊ መንእሰይ ውድባት ዶ ገለ ዶ ኣይከድልየናን እዩ ንግዜኡ። ምክንያቱ የብልናን ቅዋም። ቤናይ ሕጊ ቤናይ ስርዓት ኢና እሞ እዚኣ ውድብ ቅብልቲ ኣይቅብልትን ክንብላ? ምክንያቱ የብልናን እቲ ቅዋም ንብሎ ዘለና ሲ ኮንስቲቱሽን ስጋዕ ዘይሃለወካ እንታይ ሓደ ፅላል ውፅዓት ኢና ትብል እሞ እቲ ወፅዓና ከዓ እዝን እዝን እዩ። ነዚ ወፅዓ እዚ ንምእላይ ከዓኒ ኩላትና ኣብ ሓደ ፅላል ኮይና ንቃለስ። ስለዚ ናይ ሓደ ካልእ ስለዚ እታ ጓል ተንሰይቲ ምሳይ ኣላ። ስለዚ ከምዚ ዝጠቐስካዮ ሽዑ ኣፅቢብካ ናይ ፀሓፍቲ ጉጅለ፣ ናይ ደቂ ኣንስትዮ፣ ናይ ባህላዊ ጉዳያት፣ ናይ ስነ ጥበባውያን ነናቱ ሽዑ በብዓውዱ እንዳተራኸበ እንዳተላፈነ ሽዑ ብሓደ ኮይኑ ዓብዪ ስራሕ ክሰርሕ ይኽእል እዩ። ስለዚ ነቢያት እቲ ተካይዶ ዘለኽን ቃልሲ ካብ ልቢ ዝምስገን እዩ። ስለዚ ኣጆኹን ንሕና ከዓ ኣብ ከከባቢና በብወገና ነዚ ክነተባብዕ፣ ምክንያቱ ደቂ ኣንስትዮ ኣብ ቅድሚት ተምፂኻየን ወዲ ተባዕታይ ክቕፅል ክሕንን ይሕግዝ እሞ ኣጆኹን ንፍዓ እየ ድብል። የቐነለይ ወዲ ኣለኹ። ታንኪዩ ዶክተር፣ ታንኪዩ ታንኪዩ። ስማዕ ኣለኹ ዶ? እንታይ ዳያ ሰብ ዕዮ ገዛ ይበናና እሞ ሎሚ ድና ጀሚርናዮ ኩልና ስቕ ኢልና ዳ። ስማዕ ኣለኹ። ታንኪዩ ዶክተር። እወ ናይ ብሓቂ ከምቲ ዝበልካዮ ኣይ ቲንክ ነቲ ካልእ ደርብታት እውን ሕጂ ኢትስ ኖት ሌት። ንዓና ከማን 6 ወርሒ ይበናና ኣለዋ። ንኢሳያስ ጥራሕ ኣይኮናን 6 ወርሒ ዕድል ይበንኦ ዘለዋ፣ ንዓና ከማን ዕድል ይበናና ኣለዋ 6 ወርሒ። ሓደ ሲቪላዊ ኢንስቲትዩታት ክህልወና ማለት እዩ። ኣትሊስት ንደቂ ኣንስትዮ ብፍላይ ነዚ ናይ ወርሒ 6 ዝፅበየን ዘሎ ሓሲበንኦ ዘለዋ ሓሳብ ዕዉት ክኸውን ብዝያዳ እውን ኩለን እተን ኣብዚ ዝነጥፋ ዝውድበአን ስቲል ኣብቲ ነንቕመጦ ዘለና ከተማታት ቨሪ ኣክቲቭ ኮይነን እውን ንሕብረተሰብና ከባራብርኦ እቲ ናይ ህዝቢ ማሕበራት ዝዕንብበሉ ጎኒ ጎኒ እቲ ሒዘንኦ ዘለዋ እቲ ህዝባዊ ማዕበል ክበሃል ከሎ እኮ ብመሰረቱ እቲ ህዝባዊ ምልዓዓል ብውዳበታት እዩ። ማ ህዝቢ ክወዳደበሉ ዝኽእል መገዲ ኣገዳሲ፣ ብፍላይ ደቂ ኣንስትዮ እዚ ዓብዪ ሃገራዊ ፕሮግራም ሒዝክንኦ ዘለኽን ናይ መስርሕ ናይ ቃልሲ መስርሕ ሕጂ እውን ኣብ ኩሉ ከተማታት ዝነጥፋ ደቂ ኣንስትዮ ኣብ ከባቢአን እውን ናይ ሙሉእ ህዝቢ ዘሳተፍ ማሕበር ናይ ህዝቢ ናይ ምቋም ተራ ዓቢ ክፃወታ ሓላፍነት ምክንያቱ ጎኒ ጎኒ እቲ ንወርሒ 6 ስኽን ትገብርኦ ኣብ ዝተፈላለየ ክፋል ናይ ሕብረተሰብና እውን ዓብዪ ውዳበታትን ተበግሶታትን ተበጊሱ ክፀንሕ ብዝያዳ እሱ እዩ ከዓ እቲ ሓቢርካ ተቃለሶ ቃልሲ በይናዊ ቃልሲ እውን የለን። ፅባሕ ናይ ደቂ ኣንስትዮ ጥራሕ ቃልሲ፣ ናይ ደቂ ተባዕትዮ ጥራሕ ቃልሲ ዝበሃል፣ ናይ መንእሰያት ጥራሕ ቃልሲ ዝበሃል የለን። እቲ ቃልሲ ቃልሲ ናይ ህዝቢ፣ ናይ መላእ ሕብረተሰብ ኤርትራ ክሳተፈሉ ዝኽእል ሓደ ዓይነት ውዳበታት እዩ ሒዝክንኦ ዘለኽን። እዚ ሓደ ካብቲ ዓቢ ሃገራዊ ውዳበታት ማለት ነቲ ዝበዝሐ ክፋል ሕብረተሰብ በብናቱ ክስታይ ተወዲቡ ክሳተፈሉ ዝኽእል፣ እሱ ዝውንኖ ማሕበር ከዓ ክህልዎ፣ ብወከልቱ ገይሩ ከዓ ሓደ ሃገራዊ ዝኾነ ዓይነት ሽም ዋላ ክወሃቦ ክእል እዩ። ኣብ ዲያስፖራ እውን ስለ ዘለና ስቲል ግን ሓደ ሴንትራል ናይ ኩሉ ደርብታት ካብ ኩሉ ዝወፀ ኮሚተ ክህልወና ክእል። እዚ ናይ 2019 ስራሕ ናይ ኩሉ ህዝቢ ኤርትራ ክኸውን ተስፋ ገብር እውን። ደቂ ኣንስትዮ ነዚ ተበጊሰና ኣለዋ። ንሕና ከዓ ክንቀንእ ኣለና። ንሕና ከዓ እዚ ናይ ውድባት ዶ ናይ ገለ ነተን ውድባት ንግደፈለን። ብሕጂ ውድብ ካብ ምምስራት ከማን ከመይ ጌርና ኢና ምስ ህዝብናን ኣብ ማእኸል ህዝብናን እቲ ሃገራውን ህዝባውን ዝኾነ ባይታታት ነንፅፍ። I think it is very ጥዕና ዘለዎ ውዳበ እዩ። ደቂ ኣንስትዮ ኣብ በርቲዕክን ክንሰርሓሉ፣ ክመፅእ ዝኽእል ፀገማት ብጋንኡ ተቐሪብክን፣ ኣብ ኣፈታትሓ ሽግር እውን ንዕኡ እውን ተቐሪብክን፣ እቲ ሕቶ ናይ ደቂ ኣንስትዮ ተፃብኦታት ክበዝሖ ይኽእል እዩ። ብፍላይ ካብ ፀላእትና፣ ካብ ኢሳያስ ሓደ ካብቲ ቀዳማይ ፀላኢና እዩ። ንከምዚ ዓይነት ጥርናፈታት ከዳኽም ዝከኣሎ ክገብር እዩ። ምክንያቱ ሓደ ካብቲ መሳርሒ ገይርዎን ዘሎ ኣዴታትናን ኣሕዋትናን እዩ። ብሽም ሃማድኤ ኣገልጋሊ ናይቲ ውድብ ወይ ናይቲ ስርዓት ኮይነን ዝኸዳ ዘለዋ። ሓደ ካብቲ ኣብ ዲያስፖራ ብፍላይ ከም ሓደ ናቱ ናይ ሞተር ናይ ኢሳያስ ኮይነን ነቲ ዝተፈላለየ ንጥፈታት ናቱ ዝጥቀመሉ እዩ። ነዚ ከይሰዓር ዝከኣሎ ክገብር እዩ። ኣብ ፀለመ ክዋፈር እዩ፣ ኣብ ካልእ ምዕንቃፋት፣ ኣብ ዝተፈላለየ ሸርሕታት ክኣቱ ክእል እዩ። ኣቐዲምካ ግን ነዚ ግብረ መልሲ ዝኾኖ ኣሰራርሓ ምቕራብ እዩ። ብኣንጻሩ ከዓ ዝበዝሓ ደቂ ኣንስትዮ፣ መዓት ደቂ ኣንስትዮ እውን ስለ ዘለዋ፣ ንዕአን ክትከስብአን፣ እጃመን ከበርክታ ዓቢ ሓላፍነት ዝፅበየክን ኣሎ። ዓቢ ሓላፍነት። ይፅናሓለይ ዝበሃል ጉዳይ ኣይኮነን። ኣብ ኩሉ ከተማታት እውን ምስ ዘለዋ ትካላት ናይ ህዝቢ ፃውዒት ክትገብራ፣ ኣኼባታት ክትገብራ፣ ኢኒታቲቭ ክትወስዳ ኣለክን። ኣብ ገለገለ ከተማታት ጥርናፈ ናይ ህዝቢ እንድሕር ኣሎ ኮይኑ ኮንታክት ጌርክን፣ ንሕና በዚ ጉዳይ ዝኸይድ ዘሎ ናይ ደቂ ኣንስትዮ ምጥርናፍ ሓደ ሰሚናር ክንገብር ዓድሙልና ሰብ ክትብሉ ትኽእሉ ኢኹም። ነዚ ከዓ ክትጥቀማሉን ክትጎያሉን እውን ስለ ዘለክን፣ I think ኣብ ዝመፅእ ክልተ ሰለስተ ወርሒ ኣበይ በፂሕክን ክንብለክን ኢና፣ ኣበይ በፂሕና ኢልና ክንሓትት ኢና ማለት እዩ። ኣበይ ኣለና ክንብል ኢና እሞ፣ እቲ ስራሕ ካብ ሕጂ ጀሚርክን ዘድልየክን ሓገዝ፣ ንዕኡ እውን ኣብ ነዚ ሓገዛት እዚ ንዕኡ ንምርካቡ እውን እቲ ንጥፈታት ክንወሳኒ ክኸውን እዩ ማለት እዩ። ኩሉ ሻዕ ከዓ ምሕባር እዩ። ነቲ ዝድለ ዘሎ ሓገዛት ካብ ውልቀ ሰባት ድዩ፣ ካብ ማሕበራት፣ ካብ ምንቅስቃሳት፣ ካብ ኩሎም ግዱሳት ኤርትራውያን ክትረኽብዎ ስለ ትኽእላ ደላይ ፍትሒ፣ ኣቐዲምክን ከምቲ ዓንተወይ ዝበልክዎ እቲ ን2019 ወርሒ 6 ሒዝክንኦ ዘለኽን ፕሮግራም ዕዉት ኮይኑ፣ ብድሕሪኡ እቲ ዝበዝሓ ክፋል ደቂ ኣንስትዮ ኤርትራውያን ኣብ ዲያስፖራ ሞባላይዝ ክገብረሉ ዝኽእል ባይታ ክትፈጥራ እንተኮይኑ፣ ዓቢ ባጀት ዘድልዮ እውን እዩ። ቀሊል ኣይኮነን። ዓቢ ኤር ባጀት የድልዮ እዩ። ስራሕ ኣሎ። ኣብ ዝተፈላለየ ከተማታት በዓላት ኣዳልዋ፣ ኣታውታት ነቲ ዝኸውን ንኮንፈረንስ ዘድልየክን ወፃእታት ክትሽፍናሉ ትኽእላ። በቢ ዘለኹንኦ ሃገራት ንጥፈታት ከተዳልዋ ኣለክን ኣክቲቪቲ። I think ብዝያዳ እውን እቲ ከምዚ በዓላትን ንጥፈታትን ናይ ሻሂ ምሸትን ገለ እንዳገበርክን ትገብርኦ፣ በቲ ሓደ ወገን ነቲ ዝድለ ዘሎ ወፃእታት ዝሽፍን ቁጠባዊ ሓይልኽን ቁሩብ ክብ ክብል ይኽእል እዩ። በቲ ሓደ ወገን ከዓ ካብ ህዝብኽን ኢኽን ትረኽብኦ ዘለኽን ሓገዝ። ኣብኡ ከሎ ከዓ ነቲ ትቕርብኦን ትዕድምኦን መኣድታት ተሳተፍትን ኣፍልጦ ደቂ ኣንስትዮን ነዚ ዝኸይድ ዘሎ ጉዕዞ ክዓቢ ይኽእል እዩ ማለት እዩ። እቲ ናቱ መክሰብሲ እንተ ርኢኻዮ ብኩሉ እዩ። በቲ ሓደ ደቂ ኣንስትዮ ክራኸብላ ቦታን ወይ ከዓ ኩነታትን ምፍጣር፣ ኣብኡ ከለኽን ነቲ ዝድለ ዘሎ ገለ ኣታውታት ናይ ምእካብ፣ ንእግሪ መገድኽን እውን እቲ ዝበዝሓ ደቂ ኣንስትዮ ብዛዕባ እንታይ እዩ፣ ንምንታይ እዩ እቲ በዓል ተገይሩ፣ እንታይ ስለ መደብ ዘሎ እዩ ወርሒ 6 ኣፍልጦን ክብ ክብል ይኽእል እዩ። እቲ ዝረኸብዎ ሓበሬታ ከዓ ተሳታፍነትን ክዓቢ እውን ንኽእል እዩ። I think ነዚ ካባና ማዕዳ ዘድልየክን ኣይኮነን። ክትወየኽን ንሕና ብወገን ደቂ ተባዕትዮ ኩሉ ሻዕ ከበሮ ዲም ሰሚዖም እዮም ዝኸዱ ኢና ንብል እሞ፣ ንስኽን ከዓ ናይ ደቂ ኣንስትዮ ናይ ዘተ መኣድታት እናገበር ነዚ ጉዳይ፣ ነዚ ህዝቢ ናብቲ ማእከላይ መገዲ ዝመፃሉ ተጠርኒፉ ጉዳይ ሃገሩ ዝዝትየሉ ስርዓት ይግደፍ ከዓ ካብዚ ከምዚ ዓይነት ኣካይዳ እዩ ዝፈርሕን ዝባረር። I think እታ 6 ወርሒ ክፀንሕ ዲኸ ክፅበየክን ዲ እንድሕር ከምኡ ከም ትገብራ ሰሚዑ። ተፍርሓና እያ ሓንሳ ሓንሳ። እሞ ያ ጀማዓ ማይክ ንዓኹም፣ ንሕሰብ ገዛ ክሳብ ሕጂ ምስ ኣጋይሽና እንጊድናኩም ኢና። ሕጂ እቲ መድረክ ንዓኹም ነቶም ተሳተፍትን ሰማዕትን ክንገድፈልኩም ኢና። Thank you. ሰላም ሰላም ገዛ፣ ስማዕ ዶ ኣለኹ? እስኪ ስማዕ ኣለኹ፣ ሓደ ሓደ በሉኒ። ኦ፣ መን ኢኻ ደይብካ ዘለኻ? ገስጋሲ፣ ገስጋሲ፣ በል ማይክ ሓዛ እንድሕር ሰላም ክብል ኢለ ደይበ። እዚ ጉዳይ ሎማዓንቲ ዳርጋ ተፀሚደ ስለ ዝወዓልኩ፣ ካብ ገዛ ቁሩብ ርሒቐ ነይረ። ግን ሓይሊ መንእሰይ ቁሩብ ሰሚዐዮ። ዝግበር ዘሎ ጥርናፈታት ደቂ ኣንስትዮ፣ ከምኡውን ኣባና ኣብ ኩሉ ከም ሕብረተሰብ ፈሪሱ ዘሎ እንደገና ሕጂ ዳግመ ህንፃ ክግበረሉ እንዲ፣ በብ ዘለና፣ ብውልቅና መጀመርያ ኣገዳስነቱ እንድሕር ንኣምነሉ ኮይና፣ ከምዛ ሓይሊ መንእሰይ ኩላ ዝፀንሐ፣ እዚ ሒዝና ኮፍ ክንብል ዘይኮነ ንቕድሚት ክንከይድ፣ እዚ ዓመት እዚ ከዓ ብዙሕ ዕዮታት ከም ዘለና ከም ዜጋታት፣ ከም ኣሕዋት በብዘለናዮ በብዓቕምና ክንገብሮ ንኽእል። ንሱ እዩ ንቕድሚት ከብለና ዝኽእል። ተዘይኮይኑ፣ ከምዚ ካብ ዝሓለፈ ክንምሃረሉ ዘለና፣ እቶም ዝነበርኩም ኣብ ዝሓለፈ ኩሉ ስለ ዝረኣኹሞ፣ ዘኽስረኩም፣ ዘኽስበኩም ስለ ዝፈለጥኩም፣ ኣብቲ ልቦናኹም እንታይ እሞ፣ ጥራይ ነቲ ከስሕና ዝኽእል ንዕኡ ኢና ክንጎየሉ ዘለና። ስለዚ ክቡራት ኣሕዋት፣ ጽቡቕ እዩ፣ ብጣዕሚ ጽቡቕ እዩ። ኣነ ብጣዕሚ ኦፕቲሚስቲክ እየ፣ ብጣዕሚ ተስፋ መሊአ ኣለኹ። እዚ ዓመት እዚ ኣብ ቀረባ ግዜ፣ እዚ ኩሉ ንሓልሞ ዝነበርና እምበር ዶ ክኸውን ንብሎ ዝነበርና ዝገሃደሉ ዓመት ኮይኑ ይስምዓኒ። ስለዚ፣ እቲ ፍርሂ እውን ካብ ብዙሓት ኣሕዋትና ዳርጋ ተኣልዩ፣ ምክንያቱ ብኩሉ ስለ ዝኸሰረ፣ ዝኸሰቦ ነገር ስለ ዘይብሉ፣ ሕጂ ግን ካብዚ ንንየው እንታይ ከይመፀኒ ዓይነቱ ኒሕ ወይ ሓደ ሓቦታት ይለዓዓል ኣሎ። ምስ ቤተሰብ ክሪኦ ከለኹ፣ ብዙሓት እዮም ተስፋ ገይሮም ዘለዉ። እንታይ እዩ እቲ ዕላማ ከዓ? እዞም ኣብ ደገ ኮይኖም፣ ነዞም ኣብ ደገ ንቕመጥ ንኸይምለስ ዝተፈላለየ ነገር ክድህሉና ዝፍትኑ ወይ ተዋፊሮም ዘለዉ ኣብ ኩሉ ሩማት እናኣተዉ፣ ዘዕገርግሩ ገለ መን ምዃኖም ስርዓት ዓቕሉ ፀቢብዎ ከም ዘሎ እንታይ እዩ ዘረዳእካ? እዚ ገመድ ቅድሚ ምብታኻ ትተርር ከም ዝበሃል፣ ኦልሬዲ ተዋጢሩ ከም ዘሎ ኢኻ ተስተውዕል። እዚ ከዓ ብዙሓት ብዝተፈላለየ መንገዲ የብልዎ ኣለዎ። ደቂ ኣንስትዮ ኣሕዋትና ከዓ ኣእዳወን ሰብሲበን ኣለዋ። እዚ ከዓ ንዓና ዓቢ ተስፋን ቁሩብ ዘብዘብ ከብለና ዘለዎ ጉዳይ ኮይኑ ይስምዓኒ። እሞ እዚኣ እንዳበልኩ መን ኢኻ ብድሕረይ ዘሎ? ገስጋሲ ዲኻ? ገስጋሲ ትብል ኣለኻ እሞ ማይክ ሓዛ። ሰላም ክብለኩም ኢለ ደይደ ሰማዕ ኣለኹ ዝኸፍል። ሕራይ መጀመርታ ከመይ ውዒል? ወፃት፣ መጀመርታ ነዛ ጋሻና ዝፀንሐት ከመስግና እደሊ። ናይ ብሓቂ ደስ ዝብለካ፣ ምናልባሽ ኩሉ እኮ ተባሂሉ እዩ፣ ግን ኣነ ኣይፀናሕኩን። ኣጋጣሚ እታ መደብ ፈሊጥያ ነይረ፣ ግን ስራሕ ስለ ዝነበረትኒ ኣጋጣሚ ግን ምናልባሽ እንታይ ኢለ ክሓታ ምደለኹ፣ ልክዕ እዩ ከምዚ ክበሃል ዝፀንሐ፣ እቲ መዲበንኦ ዘለዋ ኩሉ ሓሳብ፣ ወላ እቲ ናይ ምእካብ፣ እቲ ናይ ጥርናፈ ምግባር ኣዝዩ ደስ ዘብል ሓሳብ እዩ። እዚ ከዓ ንኩሉ ሞራል ዝህብ እዩ ማለት እዩ፣ ነቲ ዝፀንሐን ነቲ ዝካየድ ዘሎን ማለት እዩ። ምናልባሽ ኣብ ዓዲ ከለና ንሰምዖ ዝነበርና እንታይ ነይሩ? ብሞባይል ሚስኮል ዝግበር እዩ። ምናልባሽ ካብ ቅድም እውን ነይሩ እንዲ፣ ወላ ከይታኹም ትፈልጡ ዝቅርቦ ትኾን ኢኹም። ሕጂ ኢንተርነት ኣብኡ ከለኹ፣ ኣብ ኣስመራ ከለኹ ማለት ቸክ ገይረሲ፣ ደቂ ኣንስትዮ ከም ዝኾነ ክልተ ድየን ሰለስተ ኣንቢበ፣ ምናልባሽ ዋላ ካልኦት ክገብሩ ይኽእሉ እንድዮም። ገለ ግን ከምኡ ዝገብራ ከም ዘለዋ እውን ከም ዝነበረስ ቸክ ገይረ ማለት እዩ ኢንተርነት ሽዑ። ስለዚ ብጣዕሚ ገሪምኒ ዋላ ሽዑ ማለት እዩ። ስለዚ ናይ ብሓቂ እቲ ናተን ተበግሶ ብጣዕሚ እዩ ዝገርመካ። ፅቡቅ ከኣኒ ማለት ኣብ ውሽጢ ዘሎ ብቴሌፎን ድዩ ዋላ ብካልእ መዘከርታ ምግባር፣ ኣለና ንሕና እውን ኣብ ጎንኻ ምባል ኣዝዩ ፅቡቅ እዩ። ምክንያቱ እቲ ውሽጢ ዘሎ እውን ሓውና እዩ፣ እቲ ቃልስና እውን ናይ ሓባር ቃልሲ ስለ ዝኾነ ማለት እዩ። ኣብ ርእሲኡ ከዓ እንታይ ክሓተን ምደለኹ ኣነሲ፣ ምናልባሽ ሕጂ እውን ዝሰምዓ እንድሕር ሃልየን፣ ወላ ኣንቶይተ እውን ተሓቲቱ ክኸውን ይኽእል እዩ፣ ኣነ ስለ ዘይነበርኩ ማለት እዩ። ግን እንታይ እዩ፣ ዋላ እታ ዝሓለፈት መፅያ ዝነበረት ጋሻና ክሓታ ሓሲበ ዝነበርኩ፣ እቲ ዘሎ እቲ መደብ ኣብ ቦትኡ፣ እቲ ናይ ምጥርናፍ ኣብ ቦትኡ ከሎ እንታይ ይብል ኣነ ኣብ ርእሲኡ ማለት እዩ። ምናልባሽ ወይ ከም መደብ ሒዘንኦ ተኮይነን ክሓተን ዘለኹ፣ ብዙሓት ደቂ ኣንስትዮ ኣብ ስደት ኣለዋ፣ ኣብ ኤውሮፓ ኣለዋ ገሊአን፣ ገሊአን ከዓኒ ኣብ ስደት ማለት ገሊአን ኣብ ከባቢ ኤርትራ፣ ገሊአን ኣብ ኤውሮፕ፣ ገሊአን ከዓ ኣብ ኣፍሪቃ ማለት እዩ። ሕጂ ብገሊኡ ትሰምዕ እንታይ እዩ፣ ብዙሕ ፀገማት ከም ዘጋጥም ኢኻ ትርኢ ማለት እዩ። ወላ ውሽጢ እውን ተመሳሳሊ፣ ኣብ ገሊኡ፣ ምክንያቱ ኩሉ ከም ዘዝጠዓሞ እዩ ዝኸይድ። ኣብ ውሽጢ ዘሎ ይኸይድ፣ ኣብ ውሽጢ ዘሎ እውን ምስ ከደ እውን እንታይ የጋጠሞ እቲ ስደት ኣብ ኣዲስ ኣበባ ይኹን ኣብ ኢትዮጵያ ይኹን ኣብ ካሊእ ይኹን፣ በዓል ዩጋንዳ ይኹን ኣብ በዓል ኬንያ ይኹን ኣብ በዓል ካልእ ብዙሕ ነገር እዩ ዘሎ። ሕጂ ብገሊኡ ክሰምዕ ከለኻ ካብ ብዙሕ ክውፅዓ ድዩ ገለ ትሰምዕ ማለት እዩ። ኦፍኮርስ ኩሎም ውፅዕ እዮም ወላ ደቂ ተባዕትዮና፣ ግን ብፍላይ ናይ ደቂ ኣንስትዮ ከዓ ብገሊኡ ክስታይ ይገብረካ ማለት እዩ። ሕጂ ከም መደብ እንታይ ዝተተሓዘ ነገር ኣሎ ክብለን ምደለኹ ከም ሕቶ ማለት እዩ። ማለት ንዕዐንካ ከም መቃልስተን መጠን ኣብ ኢትዮጵያ ዘለዋ ወላ ውሽጢ ዘለዋ ናይ ሞራል ብኸመይ ክድግፍአን ንኽእላ እንድሕር ተረኺቡ ዝኾነ መካኒዝም ማለት እዩ። ነቲ ስደት ዘሎ ወላ ነቲ ኣብ ውሽጢ ዘሎ ብፍላይ ነተን ደቂ ኣንስትዮ ማለት እዩ። እንታይ ዓይነት መደብ ተተሓዘ ምናልባሽ ኣሎ፣ ነቲ ቃልሲ ከበርትዓ ምናልባሽ ከምቲ ክበሃል ዝፀንሐ ደቂ ኣንስትዮ ኣብ ኩሉ ክሕግዛና፣ ገሊኦም 75% ክብሎ ፀኒሖም፣ ገሊኡ ልዕሊኡ። ልክዕ ግን ብኸመይ ንዕዐን ከተንቀሳቐሰን ትኽእል ወይ ክትረኽበን ትኽእል ዝጀመርኦ ኣሎ ዶ? ከም ጥርናፈ ምናልባሽ ትጥርነፍኦ ዘለዋ ንኸምኡ ክኸውን ይኽእል እንድዩ። ሓፈሻ እውን ከም ሕቶ ክሓተን ምደለኹ። ምናልባት እንድሕር ርኢናዮ እሰን እውን ዜጋና ስለ ዝኾና፣ ካብአን ዝኾነ ሓገዝ እንተሃልዩ ወይ ከዓ ዝተወሰነ ወይ ከዓ ዝተመደበ እንድሕር ሃልዩ ክንሰምዕ ምደለና። ምናልባሽ ካብአን፣ ምናልባሽ ንሰን ልዕሌና ስለ ዝፈልጦ፣ ልዕልቶም ደቂ ተባዕትዮ ምናልባሽ ሳፈር ናይ ደቂ ኣንስትዮ ንሰን ፅቡቅ ምድምዓ ምበልኩ ኣነ ማለት ከም ናተይ ርእይቶ። ስለዚ እንታይ ዝተወስደ ስጉምቲ ኣሎ ወይ ከዓ ከም መደብ እንታይ ዝተወዘ ኣሎ ንደቂ ኣንስትዮ ኣብ ውሽጥን ኣብ ዝተፈላለየ ኣብ ደገ ዘለዎን ኣብ ኤሮጳ እውን ዘይኮነ ኣብ ካልእ ኣፍሪቃ ብዙሓት ኣለዋ ንርኢ። ብፍላይ በዓል ኢትዮጵያ ማለት እዩ፣ በዓል ኣዲስ ኣበባ ገሊአን እውን ብዙሕ ነዚ ኩነታት ተፈጢሩ ዘሎ ኦፖርቹኒቲ ወይ ከዓ ከም እንታይ ኢና ንብሎ ከም ኦፖርቹኒስቲክ ወይ ከዓ ተበለፅቲ ብዙሕ ነገር ክጥቀሙሉ ይኽእሉ እዮም፣ ብፍላይ ኣብ ደቂ ኣንስትዮ ኣሕዋትና ማለት እዩ። ስለዚ ከም ኣካል ናይ ሕብረተሰብ ከዓኒ ወይ ከም ኣካል ናይ ቃልስና ከዓ ናይዚ ናይ ደለይቲ ፍትሒ ኦፍ ኮርስ በይን ከም ዝግበር ዘለዎ ንፈልጦ ኢና ኩለና። ስለዚ እቲ ቃልሲ ኣብ ቦትኡ እንዳኸደ ንደቂ ኣንስትዮ ዝግበር ሓገዛት ወይ ናይ ሞራል ሓገዝ ድዩ ወይ ናይ ትምህርቲ ሓገዝ በብዝተረኸበ እንታይ ክግበር ይከኣል ወይ ከዓ ከም መደብ ዝሓዝኦ እንድሕር ኣልዩ ክሓተን ሓሲበ ማለት እዩ። የቐኒለይ።